ብርሃን መጻኹም ክብርን ሁሉ ንኣምላኽና ይኹን ኢየሱስ ክርስቶስ ጎይታዩ ከመይ ሓዲርኩም እግዚአብሔር ይመስገን ክብርን ኣምላኽና ይኹን ኢየሱስ ክርስቶስ ጎይታዩ ፕሮግራምና ክንጅምሪና እግዚአብሔር ይመስገን ሰላም ኣምላኽ በረኸት ኣምላኽ ኣብለሊኹም ይኹን እግዚአብሔር ይመስገን ኩላትኩም አበቤትኩም ኮይንኩምን ትሪኡና ዘለኹም እግዚአብሔር ይመስገን ሓቢርና እግዚአብሔር ይባረኽ ንጎይታ ክነምልኾ ንጎይታ ክነኽብሮ እግዚአብሔር ይመስገን ካብ ጎይታ ድማሎም ማዓልቲ ክንመሃሪና እግዚአብሔር ይባረኽ ኢየሱስ ክርስቶስ ጎይታዩ ናብ ቤተ ክርስቲያን እንመጽን አውራ ክልተ ነገራት ክንገብር ኢና ምሽ ዞም ኣብዚ ዘለና አቤት አምላኽ ዘለኹም ኩላትኩም ድማ አበቤትኩም ዘለኹም ዝነገር እዚ ክንገብር ከተባባዕኩም ይደል እግዚአብሔር ይመስገን ሓደ ኩላትና ሓቢርና ኣብ ቅድሚ እግዚአብሔር ክነምልኽ እግዚአብሔር ይባረኽ ህብረት ክንገብር በሓደ ክንከውን መታኑ ኢየሱስ ጎይታዩ እጅ ድማ በመንገድ ቴክኖሎጂ ድማ በሓደ ክንከውን ንኽእል ኢና እግዚአብሔር ይመስገን ስለዚህ አቤትኩም ዘለኹም እጅ እግዚአብሔር ይባረኽ ኣብ ዙም እተው ቨርቹዋል ደኾነ ሰርቪስ ክንገብር መታን እግዚአብሔር ይመስገን ካልኣይ ድማ ንኻልኦት ንምንጋር ወንጌል ንምንጋር ሰንበት እንተንራኸብ ነርና ሰባት አዲምና መጻና ነርና ምሽ ስለዚህ ንኻልኦት ድማ ወንጌል ክሰምዑ መታን ንምእዳም እዩ ስለዚህ ዞም ኣብዚያ ዘለኹም እጅ እንታይ ክገብሩ ተኽእሉ መስለኩም መዘምራኑን ቅድሚ ሙጻኹም ንሰባት ንምእዳም ታ ሴልፎንኩም ክፍት አብልዋ እሞ ታ ፌስቡክ እተው ሼር ግበሩ እግዚአብሔር ይመስገን ዋች ፓርቲ ግበሩ እግዚአብሔር ይባረኽ ሹ ናብ ዘኽት መጽኢኹም እግዚአብሔር ይመስገን ቶም ኣብ ገዛ ዘለኹምን እግዚአብሔር ይባርኩም ዛ ሰንበት እዚ እግዚአብሔር ይመስገን ናልባት ኣብ ገዛ ንበይንኹም ደለኹምን ኢንከሬጅ ድገብረኩም ነገር ህጂ ክትንስኡ እግዚአብሔር ይባረኽ ናይ ሰንበት ክዳንኩም ክትክደኑ ስለዚህ ሓቢርና ድማ ንእግዚአብሔር ክነምልኾ ኢየሱስ ክርስቶስ ጎይታዩ ስለዚህ ገለ ቁርብ ዳይ ክበኩም ኩላትኩም ተንሲኡኹም ታናይ ሰንበት ክዳንኩም ተኸዲንኩም ክራባታኩም ኣሲርኩም ገለ ንሓድህድ እናተረኣና ድማ እግዚአብሔር ይባረኽ ክነምልኽ መታን እግዚአብሔር ይመስገን ኣብቲ ፌስቡክ ኣብ ዙም ኮሜንትኩም ጻሓፉ ይስማዕ ተኾይኑ ይስማዕ ኣሎ ከም ዝኸውን ኣሎ whatever ቲ የህዋቲና ቤተሰቢና እግዚአብሔር ይመስገን እናተዛረብኩም እግዚአብሔር ይመስገን ንጎይታ ድማ ደለኩም ነገራት እና ነገርኩም ንሓድህድ እናተነቃቃሕና እግዚአብሔር ይባረኽ አገልግሎትና ክንቅጽልና ስለዚህ እጂ just ሓደ ሓሙሽተ ከበኩም እግዚአብሔር ይመስገን እዚ ክንገብር መታን ንህናውን ኣብ ዘለና ክንከፍትና ሁላትና እናተረኣና እግዚአብሔር ይባረኽ ንጎይታ ድማ መሊስና ክነኽብሮ ኢና ኢየሱስ ክርስቶስ ጎይታዩ ስለዚህ እግዚአብሔር ይመስገን ሓደ ሓሙሽተ ደኸውን ንእሽተይ ከበኩም እድል ዳሕራይ መዘምራን ኣብ ዝመጽኦም በምልኾ ክመርሑና እዮም ጎይታ ኢየሱስ ይባረኩም
هاليلويا ኢየሱስ ጎይታ እዩ ሃሌሉያ ኢየሱስ ኣብ ህይወትና ጎይታ እዩ ኢየሱስ ኣብ ናብራና ንሱ ጎይታ እዩ ኢየሱስ ንሱ ኣብ ንገብሮ ደበለ ንሱ ጎይታ እዩ ኣብ ህይወትና ካልእ ጎይታ የብልናን ኣብ ህይወትና ካልእ ንጉስ የብልናን ሃሌሉያ በዚ ንግሆዚ እግዚአብሔር ኣብ ዘለና ይኾይና ከነመስግኖ ኢና ዝሓዝናዮ ደበለ ልክዕ ከምቲ ቸርች ክንመጽእ ከለና ሰዓት 11 በቲ ሓደ ኢድና ቁርሲ በቲ ሓደ ኢድና ገለ ሒዝና ደይኮናስ ግና ኮፍ ኢልና መንፈስና ነፍስና ኣተሓሳስባና ኩሉ ጠርኒፍና ንጎይታ ግዜ ዝኽነብዎ ኢና ሃሌሉያ እግዚአብሔር በዚ ሰዓት ዝነመስግኖ እግዚአብሔር አብ ሃሌሉያ ስለቲ ዓብ ግብሩ ስለቲ ዘይወዳእ ውዕለቱ ነመስግኖ ሃሌሉያ ማለትና ኮይኑ ካልእ ክገብሮ ዘይክእል ካልእ ክሓስቦ ዘይክእል እዩ እግዚአብሔር ባዕሉ እቲ ሰማይን ምድርን ዝፈጠረ እግዚአብሔር ንዓና ገይሩ ሃሌሉያ እግዚአብሔር አብ ነመስግነካ ኣለና ንበሎ በቲ ድገበር ካልና ግብሪ ንሕና ሕጉሳት ኢና በቲ ድገበር ካልና ኩሉ ንሕና ሕጉሳት ኢና እግዚአብሔር ነመስግና ኣለና ሃሌሉያ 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 ምስጋና አይጓደልብህ የተገባ ስለሆነ የተገባ ምስጋና አይጓደልብህ ገዝተኸኛል ጌታ በዘላለም ፍቅር ሃሌሉያ ምስጋና አይጓደልብህ የተገባ ስለሆነ የተገባ ምስጋና አይጓደልብህ ገዝተኸኛል ጌታ በዘላለም ፍቅር ሃሌሉያ ነመስግኖን እግዚአብሔር ነዚ ዓቢ አምላኽ ሃሌሉያ አምላኽና ክበሃል ብቑዓት ኣይኮነን ጎይታና ክበሃል ብቑዓት ኣይኮነን ግና አምላኽና ክበሃል ዘይሓፈረ ንጉስና ክበሃል ዘይሓፈረ እግዚአብሔር ስሙ ይባረክ ሃሌሉያ ሃሌሉያ እግዚአብሔር ነመስግነካ ኣለና ሰብ ዘይትንዕቕ አምላኽ ሰብ ዘይትንዕቕ ፈጣሪ ከንቶም ካልኦት አምላኽ ዘይኮንካ ሃሌሉያ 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 ነመስግነካ ኣለና ግባእካ ምስጋናና ሃሌሉያ ሕጉሳት ኢና እግዚአብሔር በኣኻ ባህብለና ኣሎ እግዚአብሔር በኣኻ ንሕጎስ ኣለና እግዚአብሔር ሃሌሉያ ሃሌሉያ ምስጋናና ኣይግልካ እግዚአብሔር ሃሌሉያ ኣብዚ ግዜ እዚ ዶግረምረምናዮ ብዙሕ እዩ ሰባት ሓሚሞም ሰባት ሞይቶም ኢልና ደሓዘናዮ ዘግረምረምናዮ ብዙሕ እዩ ሕጂ ግን በዚ ሰዓት እዚ ንእግዚአብሔር ስለ ኣምላኽነቱ ነመስግኖ ንሱ ኣምላኽ ስለ ዝኾነ ንሱ ምስጋናና ዝግብኦ ብቑዕ ኣምላኽ ስለ ዝኾነ ነመስግኖ ሃሌሉያ ሃሌሉያ ንስኻ ጻድቕ ኢኻ እግዚአብሔር ንስኻ ብስራሕካ ኩሉ ጻድቕ ኢኻ እግዚአብሔር ከም ህዝቢ ኮይና እግዚአብሔር ኣቦ ከም ውሉድካ እግዚአብሔር ነመስግነካ ኣለና ሃሌሉያ እግዚአብሔር ሕጂ ድማ ስለ ቅዱስ መንፈሱ ነመስግኖ ስለቲ ንምጽንናዕና ኩሉ ግዜ ዝተግህ መንፈስ ንኸሕይለና ንኸበርትዓና ኣእጋርና ሰንከልከል ንኸይብላ ክሳዕ ዛ መዓልቲ ኣደው ደበለና መንፈሱ ነመስግኖ እግዚአብሔር አቦ ስለ መንፈስካ ነመስግነካ ኣለና ሃሌሉያ
سلتي بروخ منفس كان مسكنا لنا እግዚአብሔር سلتي طعم منفس كان مسكنا لنا እግዚአብሔር أبو سلتي بركخ كنبل كلنا بهلاونة زمل أنا منفس كان مسكنا لنا هاليلويا هاليلويا هربا شيرة حتوتاتنا كل رنسعنا نجزاهر بالساعات نخبره بقى كله إن حسبه ديبلنا كله كم زاش شجر ديبلنا بهيوتنا خوينا بقى كل رنسعنا نجزاهر كبرنا نجزاهر أملاخ نمسكن هاليلويا نجزاهر أبو كبرنا يجبأ كايو عبيتنا يجبأ كاي نجزاهر أبو تبارك نجزاهر أبو كبر نجزاهر أبو كبر نجزاهر أبو كبر نجزاهر أبو كبر እግዚአብሔር አቦ ክብርና ይግባእካ እግዚአብሔር ክትከብር ንስኻ ብቑዒኻ ክትምስጋን ንስኻ ብቑዒኻ ሃሌሉያ ምስ አንጻር ግዜና እዚ ነገር እዚ ድማ ክንፅልይና በዚ ሰዓት እዚ እግዚአብሔር ንልብና ከዳልዎ ክንፅልይና እግዚአብሔር ኣብዚ ክፉእ ግዜ እዚ እግዚአብሔር ንልብና ከዳሉ እግዚአብሔር ንውሽጥና ከንቅሕ ክንፅልይና ሃሌሉያ ኣብ ኤፌሶን 5 ካብ 15-16 ከምዚ ይብል እምበኣርሲ ቅንያቱ ክፉእ እሞ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ እምበኣርሲ ቅንያቱ ክፉእ እዩ እግዚአብሔር በዚ ግዜ እዚ ንውሽጥና ከዳሉ ንውሽጥና ከቀጻጽል ንውሽጥና ከንቅሕ በቃ በዚ ሰዓት ክንፅሊ ኢና ክርስቶስ መዓስ ከም ዝመጽ ኣይንፈልጥ ኢና ግና ኩሉ ግዜ ድልዋት ኮይና ክንጸንሖ ድልዋት ኮይና ክንጽበዮ እግዚአብሔር ንልብና በዚ ነገር እዚ ከዳሉ እግዚአብሔር በዚ ነገር እዚ ንውሽጥና መመሊሱ ከንቅሕ ክንጽሊ ኢና ልብ ህዝብኻ አንቅሕ እግዚአብሔር ልብ ህዝብኻ አዳሉ እግዚአብሔር ልብ ህዝብኻ እግዚአብሔር አቦ ንዓለም ክጸልአ እግዚአብሔር አቦ ልብ ህዝብኻ ንዓለም ክምህፈን እግዚአብሔር ጽልያ ኣለኹ እግዚአብሔር አቦ ልብና እግዚአብሔር አቦ አዳሉ ልብና አዳሉ እግዚአብሔር ልብና አዳሉ እግዚአብሔር ኣብዛ ምድሪ መጻእተኛታትን ኣጋይሽን ጥራይ ምኾንና እዚ እግዚአብሔር ኣብ ውሽጥና በቃ ክገልጸልና ክረድኣና እዛ ምድሪ ቤትና ከም ዘይኮነት እዛ ምድሪ ናትና ከም ዘይኮነት ኣብዚኣ ንቁርብ ግዜ ከም ዘለና እዚ ነገር እዚ በቃ እግዚአብሔር ክረድኣና ኣብ ውሽጥና እዚ ነገር እዚ እግዚአብሔር ኣቦ ክገልጸልና በቃ ክንጽሊ ኢና እዛ ምድሪ ከይትምችኣና ከይትጥዕመና ግና ኢየሱስ መዓስ ይድመጽ እንዳበልና እንጸባበ ሰባት ክንከውን ፍትወይ መዓስ ይዝመጽእ ፍትወይ ናፊቀዮ ፍትወይ መዓስ ይዝመጽእ እንዳበልና እንጸባበ ሰባት እንጸባበ ህዝቢ ክንከውን እግዚአብሔር ነዚ ነገር እዚ ውሽጥና ክንቅሕ ክንጽሊ ኢና ሃሌሉያ
ልብ ህዝብኻ በዚ ነገር እዚ ስለተዳሉ ምስግነካ ኣለኹ ልብ ህዝብኻ እግዚአብሔር አቦ ንዓለም ክፍንፍን ንዓኻ ድማ ክናፍቕ ንዓኻ ድበይንኻ ክደሊ እዚ ነገር እዚ እግዚአብሔር አቦ ስለትገብር ምስግነካ ኣለኹ ሃሌሉያ معاسيغات متي أنا سنافقك كريون قدك هللويا فتوي معاسيغات متي أنا سنافقك كريون قدك هللويا فتوي معاسيغات متي أنا سنافقك كريون قدك فتوي بلو فتوي معاسيغات متي أنا سنافقك كريون قدك فتونا يسوس نافقناك فتونا يسوس هللويا لبنا نعخينا فقالو يسوس لبنا نعخينا فقالو يسوس هللويا لبنا نعخينا فق يسوس فتونا يسوس يسوس كمل سيون دابلنا بسم زمران بحنسا زمرينا هللويا هللويا يسوس كمل سيو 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 يسوس كمل سيو
ኢየሱስ ከመለስዩ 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 ተስፋና ዕረፍቲ ነፍስና ንግስግስ አርሕና ንትንኪ ንለብስ ህዝቢና ብርግብ ዓስብሎ ትጽቢትና ከንቱ ኣይከ
ኢየሱስ ክምለስዩ ኢየሱስ ኢየሱስ ክምለስዩ ኢየሱስ ክምለስዩ ኢየሱስ ክምለስዩ ኢየሱስ ክምለስዩ ኢየሱስ ኢየሱስ ክምለስዩ ክቡር ዕጫይ ፃውዒተ ያኽቢረ ንጎይታ ከምልክ ክዝምር ክወግድ ከመስግን ኣፄቱ ሓሪነዩ ኢየሱስ ኣብ ክብሪ ዝማኑ ምስቶም ቅዱሳኑ ክቡር ዕጫይ ፃውዒተ ያኽቢረ ንጎይታ ከምልክ ክዝምር ክወግድ ከመስግን ኣቤቱ ሓሪነዩ ኢየሱስ ኣብ ክብሪ ዝፋኑ ምስቶም ቅዱሳኑ ክቡር ዕጫይ ፃውዒተ ያኽቢረ ንጎይታ ከምልክ ክዝምር ክወግድ ከመስግን ኣቤቱ ሓሪነዩ ኢየሱስ ኣብ ክብሪ ዝፋኑ ምስቶም ቅዱሳኑ
ክወስደና ክምለስ እዩ ካብዛ ክፍት ዓለም ክምንጥለና ክምለስ እዩ አሜን ሃሌሉያ እጅ ድማ ንጎይታ ከነኽብሮ ኢና ስላንተማ ብዙ ምናገረው አለኝ እንዳበልና ክንዝምር ኢና ስለ እግዚአብሔር ንነግሮ ንዛረበው ብዙ እዩ ሓቂ ሃሌሉያ ሃሌሉያ I
ስላንተ ምህረት ፍቅር የምናገረው ስለ ሰው ልጅ ኃጢአት ልጅን ሰጥተሃል በእውነተኛ ፍቅር እኛን አድነሃል በእውነተኛ ፍቅር እኛን አድነሃል የማወራዋለሁ የምመሰክረው ስላንተ ምህረት ፍቅር የምናገረው ስለ ሰው ልጅ ኃጢአት ልጅን ሰጥተሃል በእውነተኛ ፍቅር እኛን አድነሃል በእውነተኛ ፍቅር እኛን አድነሃል ከአእምሮ በላይ ነው ፍቅርህ እኛን መውደድህ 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 ክበር እንጂ ሌላ ማንን እንላለን በላይ በላይ ምስጋና እንጨምራለን በላይ በላይ ክብር እንጨምራለን ንገስ እንጂ ሌላ ማንን እንላለን በላይ በላይ ምስጋና እንጨምራለን በላይ በላይ ክብር እንጨምራለን ልነሳና ላክብር ምክንያት አለኝ ብዙ ብዙ ምክንያት አለኝ ክብር ልነሳና ላክብር ምክንያት አለኝ ብዙ ብዙ ምክንያት አለኝ ክብር ምስጋና ላንተ በእሳት በደመናው የመራ ክፉ በሆኑብኝ ቀኖች ፈንታ ደስታን አጠግበኝ የኔ ጌታ ጨለማዬ ጌታ ያበራ በእሳት በደመናው የመራ ክፉ በሆኑብኝ ቀኖች ፈንታ ደስታን አጠግበኝ የኔ ጌታ ጨለማዬ ጌታ ያበራ በእሳት በደመናው የመራ ክፉ በሆኑብኝ ቀኖች ፈንታ ደስታን አጠገበኝ የኔ ጌታ ምን እላለሁ ምስጋና አንተ ሞልቻለሁ ምን እላለሁ ጌታ አምላኬን አከብራለሁ ምን እላለሁ ምስጋና አንተ ሞልቻለሁ ምን እላለሁ አንተ ለኔ ያደረግከው ከአእምሮ በላይ ነው ቸርነትህ አያልቅም ባወራው ልዘምረው አንተ ለኔ ያደረግከው ከአእምሮ በላይ ነው ቸርነትህ አያልቅም ባወራው ልዘምረው አንተ ለኔ ያደረግከው ከአእምሮ በላይ ነው ቸርነትህ አያልቅም ባወራው ልዘምረው ምስጋና አንተ ሞልቻለሁ
ያረክልኝ ብዙ ነው ጌታ ያረክልኝ ብዙ ነው ኢየሱስ ላንተ ክብር ላንተ አምልኮ ላንተ ስግደት ላንተ ያረክልኝ ብዙ ነው ጌታ ያረክልኝ ብዙ ነው ኢየሱስ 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 ምስጋና ላንተ ውዳሴ ላንተ አምልኮ ላንተ ስግደትም ላንተ ያረክልኝ ብዙ ነው ጌታ ያረክልኝ ብዙ ነው ኢየሱስ ያረክልኝ ብዙ ነው ጌታ ያረክልኝ ብዙ ነው ኢየሱስ ያረክልኝ ብዙ ነው ጌታ ያረክልኝ ብዙ ነው ኢየሱስ ያረክልኝ ብዙ ሃሌሉያ እስኪ ደግምና ነዚ ጎይታ ዝነኽብሮ እግዚአብሔር ይባረኽ የዳውና ለኤልና እግዚአብሔር ይመስገን እስኪ ነዚ ጎይታ ዚ ንባረኮ እግዚአብሔር ይባረኽ ሃሌሉያ ምስጋና ላንተ ነው ሃሌሉያ ክብርም ላንተ ነው አምልኮም ላንተ ነው ጌታ ተመስገን ተባረክ ሃሌሉያ ምስጋና ተነ ክብር ያረክልኝ ብዙ ጌታ ያረክልኝ ብዙ ያረክልኝ ጌታ ያረክልኝ ብዙ ነው ሃሌሉያ እስኪ ክንጸሊና ድማ እግዚአብሔር ይመስገን ከምት ሁሉ ጊዜ ሰንበስግን ንገብሮ ስለ ምድርናን ህዝብናን ክንጸሊና እግዚአብሔር ይባረኽ እግዚአብሔር ንህዝብና እግዚአብሔር ንምድርና ክበጽሓ እግዚአብሔር በሁሉ ሃሌሉያ ነታ ምድርቲያ ነታ ህዝብቲ ክድግፎ ክረድኦ ምህረቱ ከብዝሓሉ ክንጸሊና እግዚአብሔር ይመስገን ናይ ዘላለም አምላክ ቅዱስ እግዚአብሔር በጎይታ በክርስቶስ ኢየሱስ ስም ንጸልይ ያለና እግዚአብሔር አቦ ንህዝብና ንምድርና እግዚአብሔር ክትሓስባ እግዚአብሔር አቦ በኢየሱስ ክርስቶስ ስም ምህረትካ ከተብዝሕ ናይ ዘላለም ቅዱስ ናብታ ምድርቲያ እግዚአብሔር በምህረት ክትጥምት ንልምነካለና ቅዱስ እግዚአብሔር
بشم ኢየሱስ ክርስቶስ ببزوه قسلي ببزوه مكره حليفو يمو قويتا جدما እግዚአብሔር አቦ አንጸላሊው ካብ ዘሎ ሁሉ ሓደጋታት እግዚአብሔር አቦ ክትክልሎ ክትሽፍኖ በጸጋ እግዚአብሔር አቦ በኢየሱስ ስም በምህረት ናትካ ህዝብና እግዚአብሔር አቦ ክድህን ክሰግር በኢየሱስ ክርስቶስ ስም ንጽልያለና ጎይታ ምህረት ስለተብዝህ ስለተደግፈና ስለተረዳአና በኢየሱስ ክርስቶስ ስም ነመስግነካለና ስለዛን ነብረላ ምድር ካናዳውን እግዚአብሔር ንጽልያለና ሰላማ ይብዛህ በኢየሱስ ክርስቶስ ስም እግዚአብሔር አቦ بشم ኢየሱስ ክርስቶስ ንጽልያለና እግዚአብሔር አቦ ናትካ ሐለዋ ናትካ በረከት እግዚአብሔር አብዛ ምድር እዚ አخبዝህ ንጽሊ እግዚአብሔር አምላኽና በጎይታ በክርስቶስ ኢየሱስ ስም ንመራህታ ክትባረኽ እግዚአብሔር አቦ ብዝገብርዎ ዘበለ ሁሉ ብዝውስኖ ውሳኔታት እግዚአብሔር አምላኽ በፍላይ አብዝ እዋን እግዚአብሔር አቦ ምስ ኢኮኖሚ ምስናይ እግዚአብሔር አቦ ናይ ዝመጸ እግዚአብሔር ህማማት ጉዳይ እግዚአብሔር በኢየሱስ ክርስቶስ ስም ናትካ ምስተዋል ናትካ ጥበብ እግዚአብሔር ክበዝሃሎም መታ ስለ ነገስታት እግዚአብሔር አቦ ስለ መኳንንቲ እግዚአብሔር አቦ አቀድምኩም ጸልዩ ከም ዝበልካና ንጽልያለና ጥበብ ካን ምስተዋል ካን ይብዛሃሎ ክብር ሁሉ በኢየሱስ ክርስቶስ ስም ናአኻ ይሁን ንነብረላ ከተማ ንነብረላ ሀገር በኢየሱስ ስም ሰላማን በረከታን ይብዛህ ብሽም ጎይታ ኢየሱስ ክርስቶስ አሜን አሜን ጎይታ ኢየሱስ ይባርኩም ዌልካም እግዚአብሔር ይመስገን ክብርና አምላኽና ይሁን አጸርቲ አናውንስመንት አቅሪበ ኢየሱስ ጎይታ ይሁን አብተ ዝቅጽል ናይ ቃል አምላኽ መደብና ክንሐልፊና ጅምር ከለና ኢለኔርም ምናልባት እጅ ዝመጻኹም ዌልካም ከም እንደገና እግዚአብሔር ይመስገን ሰላምና አኻትኩም ይሁን ዘለኹም አሃዱልኩም ዳሃን ካብ ርሕቀት ዋላ ሰላምና አኻ ይሁን በሉ እግዚአብሔር ይመስገን ቶማብ ገዝ ሰላምና አኻ ይሁን በሉ እግዚአብሔር ይባረክ ትንባሃለሉ መንገዲ በቲ ኮሜንት ንጽህፍ ፌስቡክ ንጽህፍ ንሁላትኩም ድማ ኢንከሬጅ ገብረኩም ናብዙም ክትአቱ ሓቢርና እግዚአብሔር ይባረክ ቃል እግዚአብሔር ክንሰምዕ መታ ታዘለኹም ማገዛ እግዚአብሔር ይባረክ ሁላትኩም እከቤልና እግዚአብሔር ይመስገን ታዘላና ምስ ቤተሰብና እግዚአብሔር ይመስገን ክንርኢ ከለና ምናልባት ታቲቪና እንተ ኸፊትና ያ በታንት ድማ ካል ላፕቶፕ ዲዩ ሴልፎን ዲዩ ገለ ንእቶ እግዚአብሔር ይመስገን ናሐድድና ተራአና ናተሐናነጽና እግዚአብሔር ይመስገን በምርአይና ንባዕሉ እግዚአብሔር ይባረክ ድኸውን ነገር ስለዘሎ እግዚአብሔር ይመስገን ከመሆን ገብሪናና እግዚአብሔር ይባረክ ከመሆን ክትገብሩ እድል ከበኩም እግዚአብሔር ይመስገን እስኪ ከመሆን ንግበር እግዚአብሔር ይባረኩም ከመሆን ድማ እግዚአብሔር ይመስገን ሰንበት እንተ ዘኸውን ከም ተኻለ ጊዜ ናብ ቤተ ክርስቲያን ሰባት ማዕደምና ነርና ጅግን በዚ ዘሎ ኹነታት ሰባት አድምና ክንመጻ ይንኽልን ግና ዲጂታል በዝኾነ መንገድ ድማ ግን ምእዳም ይካአል ታብታ ፌስቡክም አጥይኹም ኢንቫይት ግበሩ ሼር ግበሩ እግዚአብሔር ይባረክ ስለዚህ በኸሙ አይነት መንገዱን አድሞም እግዚአብሔር ይመስገን ኢየሱስ ክርስቶስ ጎይታዩ ክብርና አምላኽና ይሁን ሃሌሉያ ኢየሱስ ጎይታዩ እራ እግዚአብሔር ይመስገን ናብተን አናውንስመንተይ ከሐለፈ እግዚአብሔር ይባረክ ቀዳማይ ተወል ጊዜ ንገብሮ እግዚአብሔር ይመስገን እቲ መሃብና ሽርና መባአና እግዚአብሔር ይባረክ አብተ ቫይበር አልገዛይ ፖስት ይገብሩልናል እግዚአብሔር ይመስገን ስለ ሁላትኩም ድማ እትህቡ ሰባት እናደወልኩም ትህቡም እግዚአብሔር ይባረክ እሽርኩም መባአኩም እሙናት ኮይንኩም ለቤተ ክርስቲያን እትህቡ ሰባት እግዚአብሔር ይባረኩም ክብል ይፈቱ እግዚአብሔር ይመስገን እጁን ከሙ ንግበር ኢየሱስ ክርስቶስ ጎይታዩ ቲ ኢንፎርሜሽናት አብተ ቫይበር ፔጅ ተቂዮምና ስለዘሎ ካቡንዳራና ሁላትና እቲ መሃብና ንቀጽል እግዚአብሔር አምላኽ ይባረኩም ኢየሱስ ክርስቶስ ጎይታዩ እቲ ናይ ምሸታዊ ጸሎትና ድማ ቀጻልዩ እግዚአብሔር ይመስገን ብዘይካ ቀዳም ኩል ጊዜ ካብ ሶኒ ክሳብ ሰንበት ካብ ሰዓት 9 ክሳብ 11 ናይ ጸሎት ጊዜሎ ምሸት ማለት እግዚአብሔር ይመስገን በቴሌፎን ከመን ድማ ብዙም ዝግበር ኩላትና እንዳአተና እጁን ክንጽልይ እግዚአብሔር ይባረክ ገጽ እግዚአብሔር ክንደሊ የተባባአኩም ኢየሱስ ጎይታዩ ቀዳም አብቲ መደብ ሰሙናይ መደብና አብቲ ልሙድ ናይ ሰሙናይ መደብና ናይ ቀዳም ካብ ሰዓት 5 ክሳብ 8 ይድግበር ከመን ድማ ናይ ንጎ ካብ ሰዓት 10 ክሳብ 12 ተጸሎት ቀጻልዩ ነዛ ትመጽ ዘላ ቀዳም ግን ሜይ 16 ናይ ትምህርት ጊዜ ዝኸውንታ ናይ ንጎ ጊዜ ስለዚህ ካብ ሰዓት 10 ክሳብ ሰዓት 1 ወንጌላዊ ሳምሶን ክምህረናዩ መጽናዕት መጽሐፍ ፊልሞን ክንገብሪና ስለዚህ
ኩላትና እግዚአብሔር ይመስገን መጽሐፍ ፊልሞን ክነጽን ንቀኒ ሼር ተገይሩናውን አለው መጽሐፍ ድጻሐፎ ብዛዕባ ዝ መጽሐፍ እዚ ወንጌላዊ ሳምሶን ስለዚህ ነፃ መጽሐፍ እዚ እንዳንበብና ንቀኒሞ ቀዳም እግዚአብሔር ይመስገን ክምህረናይ ማለት እዩ ኣብ ለንደን ንሓደ ዓመት ደአክል ድማሃሮ which is በሰዓት የሚሄርዎ ነይሩ ስለዚህ 52 ሰዓታት ወሲዱ ዝማሃሮ ንአና ግን 3 ሰዓት ድኸውን ጽማቅ ናይ ዝ ትምህርት እዚ ክበናይ ስለዚህ ኩላትና ተጠቀምት ክንከውን መታን ኢንከሬጅ ገብረኩም ኢየሱስ ክርስቶስ ጎይታይ ከመሆን ድማ በዚ ሕማም ናይ ለንቀነ በምክንያት ኮሮና ዝሓመሙ ደቅ ህዝብና ንአቶም ዝኸውን ናይ ምግቢ አቤቶም ሕክምና ዝከታተሉ ሰባት ናይ ምግቢ ናይ ዝተዳለወ ምግቢ ደገፍ የድልዮም ኣሎ ስለዚህ ንሱና ቫይበር ወጪ ነይሩ ሰሪሕኩም ምግቢ ትህብዎም ትደልዩ ተአሸገ ፕላስቲክ ጌርና ግን እንዳይመለስ ማለት እዩ ከሙ ጌርና ክንህብ ንደሊ ከሙ አዳሊና ለምለም ወይ ንሱዛን ንርከቦም እንደውለለን ከሙ ድማ አይ አነ በገንዘብ ሂበ ካብ ሬስቶራንት ተገዚዩ ክበጽሐለዩ ንደሊ ንብል ሰባት ድማ ናብ ሄኖክ ወይ ድማ ናብ ተስፋሃንስ ደውልና በኸሙ አይነት መንገዲ ክንሕግዝ ንኽሊና ኢየሱስ ክርስቶስ ጎይታዩ ክብረና አምላኽና ይኹን ክብረና አምላኽና ይኹን ኢየሱስ ጎይታዩ እጂ በቀጥታ ናብ ቃል አምላክ ክንሐልፍና እግዚአብሔር ይመስገን አውት ሐወይዚያ ተይታት እንስለዘላ ክነለላል እሺ እግዚአብሔር አምላክ ዝተመስገነ ይሁን ኢየሱስ ክርስቶስ ጎይታዩ ዘማብ ዚያ ዘለኹም ሰባት አሚንኩም በጣም ይወደንሉ ያሬድ ዘማሜን ዘይብሉ ንኻሊ ጊዜ ከይመጹ ቶም ካሎት አሜን ድብሉ ልውጥ አብል እግዚአብሔር ይባረክ ኢየሱስ ጎይታዩ ክብረና አምላክና ይሁን ሎማልት በቀጥታ ናብ ቃል አምላክን ከይዲና ናብቲ አመታዊ ቲምና ናብ ፍሬያማነት ፍሩትፉልነስ ናቡይና ንመለስ ኢየሱስ ክርስቶስ ጎይታዩ አብዘን ቅንያት ንእምነትና ሀፍ ደብል ብዙ ነገራት ክንመሃር ክስበኸና ቀንዩሎ እግዚአብሔር ይመስገን እጅግና ናብቲ አመታዊ ሐሳባትና ናብቲ አመታዊ ቲም አርእስት ናይ መጽሐፍ ናይ ዚ አመት ዚ ናይ ቤተክርስቲያንና ናቡኹን መለሲና ኢየሱስ ክርስቶስ ጎይታዩ ኢየሱስ ጎይታዩ ከምዛ አይነት ኩነታት እጅለንቅና አብዘሎ ኩነታት ነገራት ሓንቲ ነገር ክብለኩም ሞ ናብዚ ክንአቱ አጸቢቅና ኩላትና በሓደ መንፈስ ክንፈስስ ክንውህዝ መታን እግዚአብሔር ይመስገን ብዙ ሰብ እጂ ብዛዕባ ናይ መወዳእታ ዘመን ብዛዕባ ናይ ምምጻእ ናይ ጎይታ ኢየሱስ ክርስቶስ ተዘኻኺሩሎ እዚ ድማ ጽቦዩ እግዚአብሔር ይመስገን እንኳ ከሙ ገይሩ አዘኻኸረና ናቡን አተና ስለዚህ ምምጻእ ናይ ጎይታና ኢየሱስ ክርስቶስ ናይ መወዳእታ ዘመን እንድህር አዘኻኺሩና which is good ጽቡቕ ነገር እግዚአብሔር ይመስገን ነገር ግን ጎይታ ኢየሱስ ክርስቶስ ይመጽእ እንተኾነውን እንታይ እንዳገበርና ኢና ክንጽብዮ ዝግባእ ድብል ድማ ክንሐስብ ይግባአና ይምሱ እንበር ብዛዕባ ምምጽኡ ማዓስዩ ገለመለ ጥራይ አቡ ጥራይ አይኮንናን ማለት ናይ ምምጽኡ ነገር ዋና ነገር ንኡ ሐሲብና ህይወትና ብኡ መጠን ክነስተኻኽል ኢየሱስ ጎይታዩ ቀዳማይ ጴጥሮስ ምዕራፍ 4 ካብ ቁጥር 7 ተጀሚሩ መወዳእታ ሁሉ ነገር ቀሪቡ እዩ መስበለ መወዳእታ ሁሉ ነገር መስቀረበ እንታይ ይገበር 4 ነገራት ያቡ ተዛሪቡ ስለዚህ ጸልዩ ንጸሎት ንቅሁ ይልዎ ፍቅሪ ብዝሓጢያት ተቀድነ ያሞ halhal ትብል ፍቅሪ አማእኸልኩም ተሐሉ ግሽነት ተቀባበሉ እግዚአብሔር አምላክ ድማ ብዝሃበኩም ውህበት ጸጋ ድማ ንሓድድኩም አገልግሉ ስለዚህ እናገልገልካ ክትገብሮ ዘለካ ነገር እንዳገበርካ ኢኻ መምጻእ ናይ ጎይታና ኢየሱስ ክርስቶስ ምጽባይ ኢየሱስ ክርስቶስ ጎይታዩ ማርቲን ሉተር ጀርመናዊ ማለቴ ጽባህ ጎይታ ኢየሱስ ክርስቶስ ይመጽኡ እንተ ተባሃል ሲንታይ መገበርካ ይልሞ አፕል ይተክል ይልዎ በሐጽሩ ትክገብሮ ዘለን ነገር ሲ አይማሃደኩን እንዳገበርኩ የድጽበዩ ማለት ኢየሱስ ጎይታዩ ጎይታና ኢየሱስ ክርስቶስን ብዛዕባ ዳግም ምምጻእ ዝማሃረሉ ነውህ ክፍሊ ማቴዎስ ወንጌል 24-25 እታ ናይታ ትምህርት ጠቅላል ሐሳብ ሓንቲያ ድሉ ኮይንኩም ተጸበይዎ ትብል ጎይታ ኣብቲ ክፍልቲስ ሸዓተ ነገራት ተዛሪብሎ ተንቀዳማይን ሻቦአይን ጥራይ ክዛረብሞ ናብቲ ናይሎም ትምህርተይ ክንመጽእ ጎይታና ሸዓተ 5 ምስላታት አቀዲሙ ድማ ካብ ታሪክ ክልተ
ታሪኻት ነጊሩና ናይ ኩሎም ታሪኻት ወይ ድማ ምስላታት ኩሉ ዋና መልእኽቱን ዕላምኡን ሓደ ድሉ ኮይንካ ጽናይ ክጅምር ከሎ ልክ እቲ መምጻእ ናይ ጎይታና ኢየሱስ ክርስቶስ ከምዚ ድኸውን ኢልዎ ከመይ ከም ጊዜ ኖህ ሰባት የእቱ ይተኣታተው ነይሮም በጊዜ ኖህ ኖርማል ላይፍ እና ገደን ከሎ ድንገት ግን እቲ ማይ አሂ መጽዩ እጂ አቡ ገለ ኃጢአት አይኮነን ተዘርዚሩ ዝገርመኩም ነገር ድሉ ደይ ምዃኖም ይምበር ምእታውን ምትእትታውን ማለት ይምርአው ንደቆም ድማ የመርኡ ከምዝ ላይፍ ከምዘለዎ ይቅጽል ይነሩ እዚ ኖሁም ገሩም ወይ ኮይ ባይዘው እሱን ተመሪዩ ደቁና መሪ አመንጎ ኖህን አመንጎ ሐልኦት ግን ድነበረ ፍልልይ ይዚዩ ኖህ ከመርአው ደቁን ከመርኡ ከሎ ነቲ ዝመጽ ዘሎ ነገር ተረዲኡ በመድላው ይነሩ እቶም ካልኦት ግን አይተዳለው እዚ ያታፍልል እና ነገሮም ድማ ታናይ መወዳታ ከንታ ያትብል ተአሲረ ከለኹስ አይበጻሕኩምን ሃሚመ አይራአኹምን ኬራይ ገበርኩም ለይ ክዳናይ ከደንኩምን ገለይልዎም ነጅን ንኽልትዮም ነቶም ሓደ ነዚ ሁሉ ዝተባህለ ነገር ጌርኩም ለይኹም ነቶም ሓደ ድማ አይገበርኩም ለይ አመንጎ ክልትዮም ምግብ እዚኣ ያታፍልልይ ተሪኹም ሞዚ ክዳን መኽዳን ንሰባት ምብጻሕ እዚ ሁሉ ኮ ዴይሊ ላይፍ ዝግበር ነገራት እና ገበሩ የምጸኒهم ወንበር ካለ በቃ ይመጽ ይልካስ ገዛአኻ አጺኻ ምንም ነገር ከይገበርካ በቃ ኮፈል አይኮነ ስለዚህ እና ገበሩን ከለው ድንገት መጽዩ እቶም ዝገብሩ ምግባሮም አይተረደኦም ላይፎም ይነሩ እቶም ዘይገበሩን አይተረደኦም እንታይ ሚስከም ዝገበሩ ስለዚህ ሕጅ ንህናውን እትክን ገብሮ ዘለና እግዚአብሔር ዘሃበና ነገራት ሁሉ እና ነገበርና ኢና ንጸልሆ ኢየሱስ ጎይታ አምላክ ንኽንፈሪ መዲቡናዩ እና ፈረና ኢና ንጽበ ትፍረክን ዝርዝሩና በሁሉ አይነት መንገድታት እና ፈረና በፍረ ተመሊእና ጎይታ ከመጽኸሎስ በዘይፍራ አይኮንናን ክንጸንሆ ፍረ ተመሊእና ፍረ በዘለው ህይወት ኩሉ ከግበር ዘለው እና ገበርና ኢና ንጸንሆ ክብርና አምላክና ይሁን ኢየሱስ ክርስቶስ ጎይታዬ ስለዚህ ናይሎም ማልቲ ናይ ትምርተይ አርስቲ ፍሪያም ወይ ድማ እውት ህይወት ድብል ኢንፋክት ታ fruitful ትብል ናይ እንግሊሽ ቃል ናብ ትግርኛ ዲክሽነሪ ሪእያ እንታይ አትብል ኢላ ታ fruitful መስአተኹም ነዘን ክልተ ቃላት ይደበኩም ፍሪያም እውት ፍሪያም ማለትዩ እውት ድማ ማለትዩ ከመጽየና ኣብዚ ነገር እዚ ከመእተዊ አብ ጃንዋሪ ከባቢ ብዛዕባ ፍረ ክንመሃር ከለና ሰለስተ አይነት ፍረ ከም ዘሎ ተማሂርና ነርና ካብኡ ክጅምር እተቀዳማይ አይነት ፍረ ናቹራል አይነት ተፈጥሯዊ ፍረ ንብሎ አይነት እዩ እዚ ድማ እግዚአብሔር ንምድር ክፈጥር ከሎ ንሁሉ እና ፈሪየ ከይዱ ገርዎ ንሁሉ ዝፈጠሮ ዘበለ ሁሉ አብውሽጡ ፖቴንሻል አቀሚጡ ናይ ምብዛህ ናይ ምፍራይ ፖቴንሻል አቀሚጡ እና ፈሪየ ንኸይድ መታን ይገርዎ ኢየሱስ ክርስቶስ ጎይታ ገለ ጥቅስታት ከም በበልኩምሞ ናብ ተኸላይ ከሐልፈ አምላክ ድማ እታ ምድሪ ሳዕርን ዘርኢን ዝህብ ብቁሊ ዘርኡ ኣብ ርእሱ ዘለዎ ፍረ ከከም አይነቱ ኣብ ምድሪ ዝፈሪ ኦም ተውጽእ በለ ከሙ ድማ ሆነ አምላክ ትፍረ ይልዋ በቃ ኦም ይውጻ ይሉ ልክ ከሙ ድማ ኮይኑ ኢየሱስ ክርስቶስ ጎይታ ዘፍጥረት ምዕራፍ 1 ቁጥር 11 አምላክ ድማ ፍሬውን ተባዙሁን ንማያት ባህሪ ምልእዎ አዋፍ ከአ ምድሪ ይብዛህ ይሉ ባረኾም ቁጥር 12 ኣብ ሰማያት ንዘሎ አዋፍ መሊእዎ እግዚአብሔር ፍሬዩ ተባዙሁ ይልዎም ኢየሱስ ክርስቶስ ጎይታ አማያት ንዘለው አሳታት ወንጅርጅር ንዝብሉ ፍጥረታት ኩሎም ፍሬዩ ይልዎም ከሙ ድማ እናተፋረዩ ከይዶም ኢየሱስ ክርስቶስ ጎይታ ንሰብ ድማ ታሻደሸይት መዓልት ፈጢሩ ኣብ ቁጥር 28 አምላክ አባረኾም በመልኩን በመስሉን መስፈጠሮም አምላክ አባረኾም አምላክ ድማ ፍሬዩን
ተባዙሁን ንምድርኻ ምልእዋን ምለኽዋን በለ ይብል እግዚአብሔር ይመስገን ሰብ ምስተፈጥረ ካብ አምላኽ ዝወጸሉ ናይ መጀመሪያ ቃል ናይ መጀመሪያ በረኸትን በአር ፍረ ዝብል ተፋረዩ ዝብል ስለዚህ እዚ ናቹራል ዝኾነ እና ተፋረናዮ ንኸዶ ነገራቱ እግዚአብሔር ይመስገን ካብታ መዓልት ጃቲ አጀሚሩ ፍጥረት እና ተፋረየ እና በዝኸ ናሃደዱ በቃ ሪፕሮዲዩስ እና ገበረ እና ቀጸለ መጽሎ ክሳብ ሎሚ ኢየሱስ ክርስቶስ ጎይታ ደር ውድቀት ከማን መልካአቱ ይቀይሩንበር ነሆ ናፈረና እንመጻለና ሰምስ ወደቀ በጻሪኽት ወልዲ ከተባሂልና እንበር እትምፍራይ ደዋይ በለ ስለዚህ እትምፍራይ ቀጽሉሎ እግዚአብሔር እዚ ናቹራል ደሆነ ፍረ ካብታ መጀመሪያ ጀሚሩ ደቆሞ ነገሩ ኢየሱስ ክርስቶስ ጎይታ በትናቹራል ከን ሐስብ ከለና ታናይሎም ማልተ አርስተይ አብዚያ ተኻላይትን ሳለሰይትን ከምጥቃስ ከተቀሰልኩም የናብዚያ ዳህራይክን መለሲና እቲ ሙላድ ንባዕሉ ምፍራይ ናቹራል ደሆነ ፍሬ ከምታ አንቶ ይዝበልኩም ድማ እቲ ፍሩትፉል ማለት መእዋት ምፍራይ ማለት እንዲሁ ስለዚህ ሰብ አምድሪ እውት ከኸውን ከሎ እውት ሰብ ፈሪዩ ማለት ሓደ ሰብ ፍሩትፉል ኮይኑሎ በፍረተ መሊኡሎ ፍሩትፉል ኮይናላ ፍሩትፉል ኮይኑሎ ከበሃል ከሎ እንታይ ማለት ነው ተአዊቱ ማለት እኮ ስለዚህ አብዛ ምድር እዚ እግዚአብሔር ብዛሃበና ዘመን ብዛሃበና ጊዜ ፈሪና ፍሩትፉል ኮይና ተአዊትና ክንነብር ተአዊትና ክንከይድ መታ እዚ ናይ እግዚአብሔር አጀንዳ ናይ እግዚአብሔር ሐሳብ ናይ እግዚአብሔር ፕላን ናአናዩ ኢየሱስ ክርስቶስ ጎይታ አረ ኢየሱስ ጎይታ በቃ አብዛ ምድር እዚ ከርተቲልና ሉዘር ኮይና ክንመላለስ ክንነብር መፈጸምታና ንሱ ከኸውን አይኮነን አምላኽ ናብዛ ምድር እዚ ዘምጻና ዘፈጠረና ክንእወት ፍረ ዘለዎም ክንከውን ፍሩትፉል ክንከውን በፍረ ህይወትና ከመላእ መታኑ ኢየሱስ ክርስቶስ ጎይታ ካላይ አይነት ፍረ ናይ ወንጌል ፍረ እዚ በምክንያት ኃጢአት ካብ አምላኽ ድተፈልየ ድወደቀ ሰብ ከም እንደገና ናብ አምላኽ ከም እንደገና ክምለስ መታና በእግዚአብሔር አምላኽ እንታይ ተገሪዩ በወንጌል እጅ ወንጌል ነጊርና ኮነሰብ ናብ ጎይታ ከመጽኸሎ ከም እንደገና ምስ አምላኽ ከሎ እዚ ፍረዩ ናይ ምንታይ ፍረ ይባል ናይ ወንጌል ፍረ ይባል ናይ ነፍሳት ፍረ ይባል ኢየሱስ ክርስቶስ ጎይታ አንተ ጥቅስ ከንበልኩም ምሳ ቆሎሴ ምዕራፍ 1 ቁጥር 6 ናባኻትኩም ዝመጸ ነተ ወንጌል ማለት እዩ አብ ኩሉ ዓለሙን እና ፈረየን እና አበየን ዝኸይድ ዘሎ አብ ኩሉ ዓለም እና ፈረየን እና አበየን ዝኸይድ ዘሎ እና ፈረየን እና አበየን ዝኸይድ ዘሎ እንታይ ወንጌል ናባና ዝመጸ ኢየሱስ ክርስቶስ ጎይታ ስለዚህ አይነት ፍረ ኢና ንዛረብ ዘለና ተፈጥሯዊ ናቹራል ፍረሎ ይልና ናይ ወንጌል ፍረሎ ሳልሳይ ድማ ተቅልል አብልና ብዙ ፍረታት አብ መጽሐፍ ቅዱስ ዘሎ በሃንተ ቀነቀምጦ which is ናይ ካራክተር ፍረ አብ ባህሪና አብ ካራክተርና ድፍጠር መጽሐፍ ቅዱስ ናይ ቅድስና ፍሬ ዝብሎሎ ናይ ጽድቅ ፍረ ዝብሎሎ እዚ ሁሉ የእቲና ክንሪኦ ከለና ዘፍረዚ ናይ ምንታይ ፍረ ይባል ኢየሱስ ጎይታዩ ናይ ካራክተር ፍረ ናብ ዝብል ክንጠቃለሎ ኢና ኢየሱስ ጎይታዩ እሺ ቀጽሊና እግዚአብሔር ይመስገን ኦሬታ ስለዚህ እዚ ናይ ባህሪ ናይ ካራክተር ፍረ ናይ ጽድቅ ናይ ቅድስና ፍረ ነታ ሰርክል ኢንፋክት ሙሉ ይገብሩ ሰብ ካብ አምላኽ ምስ ወደቀ በወንጌል ከም እንደገና ከመለስ ከሎ እሱ ናይ ወንጌል ፍረ ኢልና ያለና እጂ እቲ አምላኻዊ ባህር ድማ እንዳጥረየ ናይ ጽድቅ ናይ ቅድስና ፍረ ድማ ክፈርኸሎ ናብታ ዝነበሮ ቦታ ናብታ ናይ ክርስቶስ ኢየሱስ መምሳል ይመጽ ማለት እዩ ኢየሱስ ክርስቶስ ጎይታ ስለዚህ ታ ሰርክል ፍረ ተኸውና ሙሉ ተኸውናላ ማለት እዩ ኦኬ ሎማልት ግን አብታ ቀዳመይቲና ነድህብ እዚ መንፈሳዊ ፍረታት ናይ ጽድቅ ፍረ ገለገለ እሱ በግዚኡ ክንመጽወይና ናይ ወንጌል ፍረ በግዚኡ ክንመጽወይና ታ መጀመሪያ ዘላ ግን ናቹራል በዝኾነ አብዛ ምድር እዚ አክነብር ከለና ንእወተሉ ፍሩትፉል ንኾነሉ በብዙ ፍረ ንመላአሉ አይነት ህይወት ብዛዊና ንማር ታ ናይ ትምርትና ሐሳብ ናይ ሎም ሐሳቡን ሓንቲ ነጥብ ጥራይ ዝነግረኩም ቀላልያ ንአይን ምስባክ ቀላልያ ንአኻትኩም ንምስማኡን ቀላል
ነገር ግን ንግነብራ ግን ቀላል አይኮናትም ንግነብራ ግን ንኹላትና አዚያ ቻሌንጂንግ ያ ግን ሎሚ ቻሌንጅ ገብረኩም ሎማ አልቲ ክፍትልኩም ስሙኡን ሞ እግዚአብሔር ይመስገን እዛ ሐሳብ እዚያ እዝን ብሎ ዘለና ነገር ግን አብ ህይወትና ከነተግብሮ እንደህር ጀሚርና ግን ብዙ ለውጢ አብ ህይወትና ኸምጽ አታሳስባና ቀይሪው አካይዳና ቀይሪው ህይወትና ቀይሪው መንገድና ቀይሪው ስለዚህ ሞር ኦፍ ሎማ አልቲ ማይንድ ሴት ናትና ሐሳባትና ናብካለ ፓራዳይም ክን አቱ መታን አእምሮና ሐሳባትና ከቀየር መታን ናቡዬ አድሬስ ድገብር ኢየሱስ ክርስቶስ ጎይታይ ሰብ መንፈስ ነፍሲ ከሙንድማ ስጋ ዝብል ሰለስተ አካላት ደለዎ በሰለስተ ነገር ድቆመ ሐቀ ልክ ናብ ጎይታ ክንመጽ ከለና በንስሐ በእምነት ናብ አምላክ ክንቀርብ ከለና መንፈስና እንታይ ኮይኑ ትሙት ዝነበረ መንፈስ ሕያው ኮይኑ መህደር አምላክ ኮይና ምስ አምላክ ተራኺብና ሕያው ስለዝኾና ተወዲው ናይ መንፈስ ነገር መንፈስ በቃ ሻአማ አልቲ አኺልዎ ሕያው ኮይኑ በድህሪውስ ምንም ደልዮ ነገር አይኮነን ናይ መንፈስ ነገር ንመንፈስና ዝተገብረ ነገር አብ መንፈስና ዝኾነ ነገር ታሪክ ኮይኑ ተሪፉሎ በቃ ዲሂናለና ሕያው ኮይናለና ኦኬ ናይ ስጋና ጉዳይ ድማ ንመጻ እዩ ተነገሩ ህጂ መቅደስ አምላክ ስለዝኾነ ጦይ ነገርና ተመገብና ኤክሰርሳይዝ እና ገበርና ክንከናኸኖ ይግባ ግን ሃደ ማልቲ ኢን ዘ ፊውቸር ዩ ግሎሪፋይድ ደሆነ አካል ንለብስ ዘስጋናዚ ክብስብስ ዩ እዚና ሐደረ በቃ ዲኬይ ይገብር ሃደ ማልቲ ግን እንታይ ክኸውን ዩ ናይ ክብሪ ስጋ ክንለብስና ግሎሪፋይድ ደሆነ ናይ ትንሳኤ ስጋ ክንለብስና ኢየሱስ ጎይታይ ስለዚህ ናይ መንፈስና ጉዳይ አብ ታሪክ ተወዲውሎ ይለኩም አለሁ ታሪክ ኮይኑሎ ትማሊ ትጎይታ ዝተቀበልናላ ጊዜ ተፈጽሙሎ ናይ ስጋና ጉዳይ ድማ ሃደ ማልቲ አብ ቅድሚት አለዎ እጅግ ነን ማልቱ መድሃን ደልዮ ነፍስናይ አእምሮ ሐሳብ ፍቃድ ድባሃል ነገር ዘሐዘ እዚ ግን በብማልቱ ምልዋጥ መድሃን ደልዮ አእምሮኩም ክርስቲያን ምስኮንኩም ድርቢ ያቢልኩሞ ንበሩ አይተባሃልና ከገለሰባት አእምሮ ምድርባ ይድመስሎ አእምሮ ደርብዩ አይተባሃልካ አእምሮ ሀገን እንታይ ግበሮ ይዝብለና መጽሐፍ ቅዱስ ምህዳስ ይዘልዮ ክንህድሶ ይዝግባ ስለዚህ ነእምሮና ድህድስ ነገር አታሳስባና ዝቀይር ነገር ናብ ፍሬያማ ህይወት ናብ ፍሩትፉል ደሆነ ህይወት ናብ ናይ አወት ህይወት ደእትወና ነገር ክዛረበ ኢየሱስ ክርስቶስ ጎይታ ይክብርና አምላክና ይሁን ትፈልጡ ዲኹም ሳይንስ ክህሉ ድገበሮ አምላክ ንነገራት በህጊ ይዝዎ ስለዝኸይድ ዩ ማለት ህግ ክብለኩም ከለኹ ናይ ተፈጥሮ ህጊ ናቹራል ደሆነ ሎውስ ስለዘለዩ ሳይንስ ማለት ካላ አይኮነን እኮ ሳይንስ ማለት አጽኒኻዮ ወይ ድማ ስተዲ ጌርካዮስ ተደጋጊሙ ክኸውን ድኽእል ነገር ኤክስፐሪመንት ክኸውን ድኽእል ፕሩፍ ክግበር ድካል ነገር ዩ ሳይንስ ሐቀ ኦኬ ናይ ስህበት ግራቪቲ ዝበሃል ሎው ስለዘሎ ህጂ ሃደ ማልቲ ሰባት በጽሆም ማዚያ ሳይንስ ግን እግዚአብሔር ቅድም ዘመናት በቃ ፍጥረት ክፈጥር ከሎ ዘቀመጦ ነገር ዩ ማንንም ናብላ አለ ዘኸደ ነገር ኩሉስ እንታይ ይገብር ይምለሱ አይቀየርን አይልወጥን ሎሚ አብዝኾነ ቦታ አብዝኾነ ዘመን አብዝኾነ ጊዜ እንተ ፈቲንካዮ እሱ ይተሐቂ ኢየሱስ ጎይታይ ናይ ጊዜ ህግሎ ምድሪ አብ ናይ ገዛ እርሳ እስራን አርባዕተን እንታይ ትገብር ትዘውር ሐቀ አብ ዙሪያ ፀሐይ ድማ 365 መዓልታት ወሲዳስ እንታይ ትገብር ትዘውር እጅዝ ዘይቀየር ነገር ዩ ሰባት ሃደ ማልት ዝሁን ፈሊጦም ዘይቀየር ህግ እግዚአብሔር ግን ገና ምድር ክፈጥር ከሎ ዘቆመ ነገር ናይ ምዝራእን መጻድን ድባሃል ህግ ድማ አለ whatever ዘራአኻዮ ነገር ኢኻ ተአጽድ ኦሬንጅ ዘሪኻስ አፕል አይትጽበን ኢኻ predictable ኦሬንጅ ተዘሪኻ ክበቅል ተከሎ ኦሬንጅ ዝበቅል ንፋር የሉ ናቹራል ይዛረብ ዘለኹ እንጂ ኩሉ እንስሳ ዝፋር የሉ መንገዱን በቃ ሐደዩ ክልተ ጾታ ይራኸቡ ዳራይ ካብ ክልትዮም
ዘርአን እንቋቆሆን ወይ ካብ ዝተፈላለ ክልተ ክስታይ ዝመፀ እንታይ ይገብር ማለት እዩ ውላድ ይህብ ፍረየ ናቹራሊ በቃ እዚ ተደጋጋሚ ኩሉ ጊዜ ዝኸውን ነገር ተናቹራል እዩ ተተፈጥሯዊ ነገር እዩ ሳይንስ ክህሉ ድገበረ እዚ ናይ አምላኽ ሎ እዚ ናይ አምላኽ ህግ ፍጥረት ድበሃል ነገር ስለዘሎይ ተደጋጊሙስ ክኸውን ድኽእል ነገር ኦኬ ዚያ አምላኽ ግና አምላኽ ስለዝኾነ sometimes ነዚ እንድርደልዩ ኢንተራፕት ክገብሮ ኸል ኢንተርቪን ገይሩ ያአቱ ክሳብ ህጂ ሰብ ካብ ዝተፈጥረሉ ጊዜ ክሳብ ሎም ማልቲ ሰብ ዝውለድ ኣብ ክልተ ጾታ ተራኺቦም ዘርአን እንቋቆሆን የድልይ ካብ ሰበይቲ ክልቲዮም ነዛ አዋጽዮም ሰብ ይፍጠር ኣብ ዘመናት ማእኸል ግን ሓደ ማልቲ ግን እዚ ኢንተራፕትድ ኮይኑ ዝሕግዚ ተለዊጡ ድንገት ጸኒሳ ኢየሱስ ጎይታይ አምላኽ ሉዓላዊ ስለዝኾነ ኣብ ነገራቱ ድንገት አትዩ ነቲ ዘሎ ስሩዕ ነገራት ክልውጦ ይኽእል እዩ ክቀይሮ ይኽእል እዩ ግን እዚ ዋንስ ነው ዋይል ድኸውን ነገር ፀሐይ በታ ዝተባህላ ጊዜ ተአቱ ትወጽእ ወይ ድማ በኻለ በትናይ ሳይንስ ቅኑዕ ዘረባ ካብ ታ 24 hours ምዝዋራስ ፍጹም አይተቋረጽን ሓደ ማዓልቲ ግን ኣብ ኢያሱ ምዕራፍ 10 ፀሐይ ደው በሊዱስ ደው አቢልዋ ወይ ድማ በኻለ ዘረባ ምድርስ ምዝዋራ ደው አቢል እግዚአብሔር ክደሊ ከሎ እንታይ ገብር ይድብለኩም ደለኹ አማ አገልአትዩ ኢንተርቪን ገይሩን ናት ባሉ እንዲዩ ዝፈጠሮ ባሉ ድማ ከቀይሮ ኸሊ ነገር ግን ኩሉ ጊዜ ዝሆኑ ነገራት አለው ናይ ምዝራዕ ናይ መጻድ ነገር አለ ይለኩም በመንፈሳዊ ነገሩን ከተአብ እንደርደሊያ ምንም እኮ ካለ ሚስጥር ይብሉን ብዙ ነገራት እኮ ፕሬዲክተብል ይባይዘው ንጸሎት ንቃል አምላኽ ጊዜ ዝህብ ኣብ ህይወቱ ጸሎት ቃል አምላኽ ህብረት ገለ ዝዘርእ ሰብ ኣብ መንፈሳዊ ህይወቱ ድማ መቀጠጻል የምጽ ድንገት ጸባህ ንጎ ብልድ ክብል ከሎስ በገለ ተአምር መንፈሳዊ ነገሩ ልውጥ ይሉስ አይጸንህም ታትገብራ ታትዘርኦይ አምላኽ ነገራሲ ከምዚ ሶፊስቲኬትድ አይገበሮን በቃ ታ ናይ ምዝራዕ ሕግ ዝባሃል ነገር አሎ ይሉና ተዘርአ ኸያ ድማ ተበቁል ኣብ ህይወት ካብ ካራክተር ካብ ባህሪኻ ተዘርኦ ነገር አሎ በቃ እሱ ተዘርኦ እሱ ይበቁል ምንም ካለ ነገር ይብሉ ሓደ ሰብ እንታይ ኢሉ መስለኩም ናይ አምላኽ ሰብ ትንቢት ምዃን ነብይ ምዃን አይድልየንን ይሉ ብዛዕባ ናይ ሓደ ሰብ መጻኢ 5 ዓመት 10 ዓመቱ ክዛረብ ይሉ just 24 hours ህይወቱ እንታይ ከም ዝገብር እንተሪኤዮ in the next 5 years 10 years እንታይ ክኸውን ከም ዝኽእል ክዛረብ ኸል ይሉ 24 hours ማለት ለጅፋዱስ ከባብሎምሽ ካብቲ ማለፍ ፋዱስ ክሳብ ሎሚ ፋዱስ 24 hours እቲ ጊዜናስ አምንታዩ ንህቦ ዘለና እቲ ንህቦ ዘለና ነገራት እሱ ይጽባህ ንጎ ህይወትና ሎምን ነብሮ ዘለና ጅናብ ትምርቴ እንዳአተቆይ ሎምን ነብሮ ዘለና ህይወት እቲ ናይቲ ማል እንታይና እዩ ዲሲዥንና ናይቲ ማል ውሳኔታትና ውጽኢት ድንገት በቃ ተፈልየ ነገር አይኮነን ትማለ ዝገበርና ትማለ ኣብ ህይወትና ኢንቨስት ዝገበርናዮም ነገራት ሎሚ ፈሪዮም ንሄለን ነብሮ ማለና ወይ ድማ በኻለ ዘረባ ትፍረን በልቆለና እንተ ጥዑም እንተ ጽቡቅ ጅናብ ነገር እንዳአተቆይ ስለዚህ እንታይ ይድብለኩም ለኹ መስለኩም ሎማልቲ ሓንቲ ነገር ኢና ክንርኢ ብዛባ እውት ህይወት ፍሪያም ደሆነ ፍሩትፉል ደሆነ ህይወት ክነብር መታን ሓንቲ በጣም ያገዳሲት ነገር አለ ሓገዳሲት ካብዚ አይና ክንጅምር ካለ ሁሉ ነገራት ካብዚዩ ዝፍልፍል ድገርመኩም ከም ዝበልኩኩም ነገራት ደጋጊሞም ስለዝኾኑ ናይ ምዝራዕ ናይ መጻድ ነገር ስለዘሎ እንደር አጽኒኻዮ እንደር ተከታተልከዮ እሱዩ በቃ ድኸው ሓደ ስቴፈን ኮቬይ ድበሃል ሰባል ሓንቲ ጽብቕቲ መጽሓፍ ጽይፍሉ ኢንፋክት መንፈሳዊ አይኮነትም መንፈሳዊ ዘይኮነ መጽሐፍ ከተንብቡ እንደር ኮይንኩም ሓንቲ ወላ ኢልኩም እስኪ አይኔ ተኸነብብ ኢልኩም ታሕቲትኩም ሪኮመንድ ድገብረኩም ዛ መጽሐፍ ዚያ
the seven habits of highly effective people ያተብል ናይ effective ደሆኑ እውታት ደሆኑ ሰባት ባህሪያቶም ሀቢቶም ሸዓተ ባህሪያት ያውጽዩ እንታይ ገይሩ ስቴፈን ናይ 200 ዓመት ናይ ሰክሰስ ማጋዚን ወይ ድማ ኣብ አሜሪካ ሰክሰስፉል ዝኾኑ ሰባት ናይ 200 ዓመት አጽኒኡ the last 200 years ዝተዓወቱ ሰባት አንቢቡ አጽኒኡ ታይገሩ ኣብ ኩሎም ዝተዓወቱ ሰባት እንታይ አይነት ኮመን ነገር ይዘሉ ኮመን ባህሪያቶም ኮመን ልምድታቶም እንታይ ይዝብልዩ አውጽዩ ናይ 200 ዓመት መሰጽና ሓደ ናቱ ፋይንዲንግ እንታይ ነሩ ኣብዘን ዝሓለፈ 50 ዓመታት ቁሩብ ተለዊጡሉ ይሉ ብዙ ደጋዊ ነገራት ሳይኮሎጂካል ሜክአፕስ ገለገለ በዚሁሉ ይሉ ተናይ መጀመሪያ 150 ዓመታት ግን መብዛሕቶም ኣብ ካራክተር ደደሃዊ ይብል ከምዚ በቃ ሪል ደሆነ ሩትድ ደሆነ ካራክተር ደጥረዩ ሰባት ኦኬ እዞም ዝተዓወቱ ሰባት ይሉሱ ቀዳመይቲ ዝበልኩኹም ካብዘን ሸዓተ ቀዳመይቲ ገይሩ ዘምጻ እንታይ ያመስለኩም ፕሮአክቲቭ ወይ ድማ ሐላፊነት ዝወስዱ እዩ እስኩም እንለው ሐላፊነት ወይ ድማ ተበግሶ በትግርኛ ከሪያ ከለኹሳ ፕሮአክቲቭ ወይ ድማ ሐላፊነት ሬስፖንሲቢሊቲ ፕሮአክቲቭ መኳን ተበግሶ ዝወስዱ ብዝርዝር ክመጻይ ስለዚህ ናይዚ ሰብ እዚ ፋይንዲንግ ኣብ 200 ዓመት ናይ እውታት ሰባት ንኽእወቱ ፍሬያማ ንኽኾኑ እንታይ ገይሩዎም ተይልካዮ ቀዳማይቲ ነገር እዚኣ ንኻልእ ሰብ አይህብዎን እዩ ፕሮአክቲቭ እዮም ሐላፊነት ይወስዱ እዮም ንኻልእ ሰብ ብሌም አይገብሩን እዮም ንኻልእ ሰብ እዚ እኮ ስለዝኾነ ክስቶ እኮ ስለዝኾነ ከምዚ ስለዘይተገብረ እዩ ገለ እናበሉ ንኻልእ አይህቡን እዮም ካለ ኸበኩም አርባዕተ መጽሐፍት ተነግረኩም ያብዚ ኤሪያ እዚ ብዙ መጽሐፍት አንብዩ አለሁና ካብዚ ያለው ማልቲ ክልተ ሴኩላር ደሆኑ መንፈሳዊ ዘይኮኑ ዳራይ ድማ ክልተ መንፈሳዊ መጽሐፍት ተነግረኩም በዛ አረስተ እዚያ ጃክ ካንፊልድ ድማ ድባል ሰባ ያለው ጃክ ካንፊልድ ማለት the chicken soup for the soul ድባሉ መጽሐፍ ተሪኦሞ ናቱ ክሪኤተር chicken soup for the soul ማለት ከምዚ ገይርኩም ክትረዱው ተقولو ፌስቡክ ወይ ዩቲዩብ ናይ መጽሐፍ በልዎ chicken soup for the soul ጸሐፊው ጃክ ካንፊልድ አይኮነ ጃክ ካንፊልድ just editor እንታይ ዝገበረ ልክ እጂ ፌስቡክ እኮ ፌስቡክ ድሰር ሐሳብ ናይ ፌስቡክ ኮንቴንት እኮ ሱ ምንም just ፕላትፎርም ይሁንና ነበር ኩላና ነህለነው ነህናው በፌስቡክ በዩቲዩብ ንገብራለና ፕላትፎርም ጥራይ ይቦምናቲ አይዲያ ዘምጻ ክሬት ድገበሮ ሰብ ኖ ሓደ ሰብ ካብ ስቂሉ ድጽሕፎስ በቃ ኩሉ ሰብ እንተዛአቱ ናይ ኩሉ ሰብ ኮንትሪቢዩሽን ተዝህሉ ሓደ ነገር ክፍት ሶሻል ሚዲያ ድብል ነገር ሲ ካቡ ይመጽዩ ብዛቡ ብዙ ሐሳብ አለው ግን ታን ገገድፈም ወሎሚ እዚ ሰብ አይዝ ድማ በመጽሐፍ ደረጃ ኸሙ አይነት ገይሩ አቀድሙ ኢንፋክት እሱ መጀመሩ ካብዚ ዲጂታል መምጹ ማለት እዩ እንታዩ ቺክን ጅናብነት ቺክን ሱፕ for the soul for moms ይኸውን for singles ይኸውን ንፋዘርስ ይኸውን ሎም ድማ ለካ ማዘርስ ዴይ አንታረሲ እጂ እግረ መንገድ ይዘክር ሃፒ ማዘርስ ዴይ ጎይታ ባርኩም ስለዚህ ንማዘርስ ከሆነ ኸእል ማለት እዩ እንታይ ገብርሹ ኣብ ዓለም ናይ አደ ታሪክ ተሰደሉ ትልእኸሉ እጂ ናይ አደ ታሪክ አደ ከምዚ ኢለ አና ጽሕፈሉ ብዙ ሰብ ናው ይጽሕፍ ይእክቦሞ ካብ ዓለም ኩሉ ዝመጽ ታሪካት መሪጹ chicken soup for the soul and best stories ብዛዕባ አደ መጽሐፍ ገይሩ ይሓትማ ናይ ሲንግልስ ከሙ ማለት እዩ ሲንግል በቃ አና ሲንግል ከለኹ ከምዚ አድቫንቴጁ እዚ ከምዚ ገለልካ ናይ ሲንግል ላይፍ ካ ናብራኻ ታሪክ ትጽሕፈሉ ኩሉ ዝመጸ ሚሊየንስ ወይ አሽሓት ይሪእሞ ካቡ መሪጾም ቶም ኤዲተርስ መሪጹ the best books ኮን in fact genius next ተመዝጊቡ ይዘሰባይ ምክንያቱ ሹዓተናቱ መጽሐፍት በሃደ ጊዜ አብ ቤስት ሴለር ስለ ደውዩ ሰብዝፈቱ አይነቱ ምክንያቱ ናይ ኩሉ ሰብ ታሪክ ዝመጸይ ኤኒዌይዝ ሰብ አይዝ ድማ ሓደ መጽሐፍ ጽይፉሎ the success principle ድብል the success principle ድማ ድገርመኩም ናይ ስቴቨን ኢለኩም አለኹ ምሽ ተቀዳመይቲ ፕሮአክቲቭ
እውት ንምኳን ሰብ እሱ ናይ ክልተ ሚትስ ዘመን አጽኑ እዚ ሰብ አይዘ ድማ ሰክሰስ ይሉ ታናይ መጀመሪያ ነገር ታናይ መጀመሪያ ቀዳማይቱ ይሉ ዘምጻ ነምበር 1 አርእስት እንታይ ትብላ ይመስለኩም ቴክ 100% responsibility 100% ንህይወትካ responsibility ውሰድ ታይ ማለት እዩ ታሪክን ዝርዝሩ ይነ 100% ቶም ዝእወቱ ሰባት ይሉ ንህይወቶም responsibility ዝወስዱ ገለም እስኮነት ክርስቶስ ስለዝኾነ በዓል ክርስቶስ ስለዝኾነ ወዘሪው መንግስቲው አወላልዳዩ ክስታዩ ኢልካ እንደር ንኻለ ተይብካዮ ናብ አወታይ ትመጽልህ አወት ግን ፍሬ ዘለዎ ህይወት ሰክሰስ ዘለዎ ህይወት ክንነብር ግን 100% responsibility ሙሳድ ኢየሱስ ጎይታይ ክልተ ጃህ መንፈሳዊያን መጽሐፍ ድማ ከበኩ ብዝገር መንገዲያ አቀማምጡ ባሉ ገሪሙኒ እጂ ቲ መንፈሳዊ አይኮን እንተልኩምኒ ዴቭ ማርቲን ድማ ድባሃል the 12 traits of greats ድብል መጽሐፍ ጽይፉሎ ዚ መንፈሳዊ ከባይብል ካራክተር አውጪው ናይ 10 ክልተ ባህሪያት ናይ አበይቲ ማለት እዩ the 12 traits of greats ይሉ ጽይፉ 10 ክልተ ባህሪያት ናይዞም እውታት ግሬትስ ድባሃሉ ኢሉ እሱ ድማ መንፈሳዊ ሰብአዩ ዝጻሐፎታ ቀዳማይት እንታይ ተበል መስለኩም ሰጋ ካብተና 10 ተከልተስ ነምበር 1 ጅፈልጥኩም አለ ቴክ responsibility ሐላፊነት ውሰድ ተበግሶ ውሰድ ንኻለ ብሌም አይትግበር ገዛ አርሰኻ ውሰድ it is you own ግበሩ ኢየሱስ ጎይታይ ራብዒቲ መጽሐፍ ካለይት መንፈሳዊ ዚአኽበኩሞ ናብተ ትምርተይ ናብተ ካም መጽሐፍ ቅዱስ ድማ እንዳውጻና ድማ ባጭሩ ክንድሪና ክርስቲያን ካቴድራል ድባሃል በመስተያት ድመስል ተሰርሐ ቤተክርስቲያን ዝመረስ ነበረ ጅኮና በጎይታ ኸይዱሎ በጣም አብ ቃላቱ ዊዝደም ተመለሰባ ያለው ሮበርት ሹለር ዘምጽአን ቃላት በጣም ይመሰብ ጥብቅ ድብላ ደማ ብዙ ዘሳግራ ጥበብ ድተመልአን አይነት ቃላት እሱ እዩ ዛ ኮት ዚያት ፈልጧት ተኾኑ ይኹም ንኸምዝ አይነት ኩነታቱን ተኸውን ታዝበላ ማለት እዩ tough times never end but tough people do ኩል ጊዜ ሽግር አለው ነገር ግን በሽግር ሐሊፎም ደውዝ ብሉ ሰባት ግን አለው እዚ ሰባይ ዘድማ ብዛዕባ ዝብለኩም እሱ እዛ አንተታ ነጥብ ዝብለኩም ዞም 10 ተኸለ ተጽፉ ከለው ቀዳማይ ገይሮማ ገለ ዝብልኩም ካፕተን ካራክተርስ እዚ ግን በመለታ አንተ መጽሐፍ ይገሩ ብዛዕባ ዚያ responsibility አሙሳድ ጥራይ እታ አባህሉ ድማ ደስ ያተብል ከም ዝብልኩም እሱ ብኸምዝ ፍሉጥ እዩ ዚ ሹለር ፍሬዝ ደምጽአን በጣም ዝገርማ አይነት ፍሬዝ ኩል ጊዜ እናታ መጽሐፉ አርእስቱ ባሉ እንታይ አትብል መስለኩም if it is going to be it is up to me if it is going to be it is up to me ገለ ይኸውናል እንተ ኾይኑሲ እቲ ዝገብሮስ አነ ኖት ንማንም ሰባ ይህቦኒ አነ አላሁም ዶ ኢየሱስ ጎይታይ ኢለኩም የሎም ማልቲ አተሐሳስባና ነገርና ተቀይሪው እንድህር ተቀበልናዮ እንድህር አቲና እንድህር ምዝቅ ቃል ዘ ተዋሃይድና አነ ይብለኩም አለሁ አብ ህይወት ነፍስ ወከፍና ለውጥ ኸምጽዩ ናፍረ አይነት ገጹ ኸንከይዲና ኢየሱስ ጎይታይ አወት አብ ህይወትና ፍረ አብ ህይወትና ከመልዩ ኢየሱስ ጎይታይ እስኪ ከምዝን በል የማና ኢልና responsibility ከወሰደ አብ ህይወቴ ስለዝኸውን ሁሉ ሐላፊነት ተበግሶ ከወሰደ ኢየሱስ ጎይታይ መጽሐፍ ቅዱስ ከንታ ይብል ናይ መጽሐፍ ቅዱስ ዋና ሐሳብ ይዙ ዝብለኩም እኮ ዳይሬክት ኦር ኢንዳይሬክት መጽሐፍ ቅዱስ ብዛዕባ እዚ ሐላፊነት ሙሳድ በጣም ጽቡቅ ገሩ ንጹር ገሩ ይዝነግረና ኢየሱስ ክርስቶስ ጎይታይ ሰብ ፍጥር ክብል ከሎ ድተጋጊው ነገር ሐላፊነት እዩ ሙሳድ ሲኢን ለመጀመሪያ ሽግርና ይሰብ ዚያኔር አዳምን ሔዋንን እግዚአብሔር በመልኩ እንመስሉን ፈጥረውም
አቤደን ገነት ድማና አዳም አቀሚጥዎ አዳም ይልዎ ካብዛ ፍረዚ አንተ አይትግበር አይትብላ አብዝ ግን ነዛ ንምድር ግን እንታይ ግበራ እየ ሐልዋ ተኸናኸና ኢሉ አቀሚጡ ዳህራይ ካብ ጎኑ ሰበይቲ ወጽያ زيادة عظم خاب عظم إسقى خاب سقى هوان إلو وسيدوا كنا بروح قصلو مزجمرو هذا ما قلت ثمن مسيون هوان إلوا خاب زي أبي رايت بلو وزبالة فريلو ريلو رايت تنكي وخمان تبع للون هالكيلاتو تتبل أكو كما أملاح يخون تخونو إلو التحراري فوا ساون وسيدا بلت አዳሙን ሂባቶ እሱን በለ እግዚአብሔር ድማ መጻ ድንገት እግዚአብሔር መጽዩ ሐቲቱ ዳማ በለኸ አዳማ በይ ከምዘሎስ ኢንወደ ይኮነስ ግን ካብተ ዝተቀመጦ ቦታ አዳም ወዲኡ በር እግዚአብሔር ነው ሁሉ አብ ሓደ ጊዜ ዝነብር እንደፈለጠና አምላኽ ግን he lost the position lost ገሩ አዳም ሽኡ ተሃቢው ካብ አምላኽ ቆጽለ ድማ ተኸዲኖ ካብታ ይትብላ ተበበልኩ ኻዳ አበሊ ኻዲ ኸይሩ ዳራይ ከሓቶ ኸሎ አዳም ንምንታይ ኻዚ ጌርካ በሊ ኻዲ ኻ ኸብሎ ኸሎ ከምዝዶ ክብላይ ምተገበ ሐቅኻ ካብታ ይትብላ ደበልካንስ በሊኤ ዛሰበይተይ እስክትነገርና ኸለኻ ኸማን አይነበረትን አኔ ያህሊ ፈላ እና ዝውድቀት ተሐታትነቱ 100% አነሰከሙ ናብ አቡና ይትኺድ ናተይ ጌጋያ አምላኽ አይበለስ እስኻ ዘሐብካኒ ኢሉስ ተሐላፊነት ናመን ሂቡዋ መስለኩም ናብ የዋንን ናብ አምላኽ እስኻ ዘሐብካኒ ሳያጋጊያትን ቀደም ሳዘየላ ጊዜ ምስባል አንበሳ ነብሪ ጽቡቅና ተጻወትና ምስባል መንኪ ጽቡቅ ነርና ባለኻ አምጺኻ እዚያ ሽግራት ይኻን ያብ ሽግርት ይኻን ይሉ ደሃነረ ስጋ ካብ ስጋ አጽም ካብ አጽም ገለይሉ ተሐግሱ ዘወሰዳ ሰበይት ስጅት ድርብ ያብሉ ንአምላኽ ድማ ስኻ ይኻይሉ እጅሪኹም ከመጀመሪያ ሰብ ዝጠብቆ ነገር ከመጀመሪያ ውድቀት ጀምሩ ሐላፊነት አይወስድን ሪስፖንሲብል አይከውን ንሽግሩ ንውድቀቱ ንኻለ ሰብ ይዘጣብቀሉ ናብ ካሊዩ ዝድርብያ ከወሰድ አይደለም ይሰ ሄዋኑን መስተሐተት ንሳውን ድማ ናብ በአቅማ ናብ ተመናስ ጊራቱ አነ የኸማን ሰብአዩን አጋጊየዮ አታአምላኽ ተገበርካስ ናአይ ነው ግን በጃኻ ግደፉ አኔ ባለ ጨቀጨቀ ደእተሁ ወገለ ሐላፊነት አነ ወስድ በጃኻ ግደፉ ገለ አይበለት ሪሁም ስለዚህ መጽሐፍ ቅዱስናው እንደነገረና ዚዩ ከመጀመሪያ ከምዚያ ገረ ከምጻኩሞ ዳህራይ ገለ ኤግዛምፕል ከባይብል ሪኢና ክንወደይና ሐላፊነት በዘይ ሙሳድ ሰብ ወዲቁ ከምድር ካብ ኤደን ገነት ድማ ተባሪሩ ወጽዩ ሐላፊነት አይወሰደን ተመን አምላኽ ንሰበይቲ ገለ ተኻሲሶም ማለት ይሁን ሁሉ ሰብሲ ከከብናቱ አውሪዶም አነ እድበላ አይነበረና አይተረኸበ ኩላህና ግን ከነግረኩ ጌታ ኢየሱስ ክርስቶስ ተቀበልና እዛ በአል አዳም ደውደቁዋ ሹደው ደቅና የሐላፊነት አልኢልና የኢና ናብ ዘመንግስት ዘአቲና ወንጌል ምስተነግረና እንታይ ዲና የለም ኃጢአተኛ አመስቀል ክውል አነ እድግብ አን ነይሩ መቅጻዕትን ፍርድን አነ እኮወስድ ዝግብ አን ነይሩ ብናተይ በደል ብናተይ ኃጢአት ኢኻ ኢየሱስ እዚ ሁሉ መቅጻዕት እዚ ሁሉ መስዋዕት ዝተቀበልካ ስለዚህ በንስሐ በእምነት ናባኻ ይመጽ አለሁ ይልናታ ዘውደቅና የሐላፊነት አሪልና ያ ናብዝ መንግስቱ አቲ ህጅግን ከምዝበልኩሁም ነፍሲ እና ተሐደሰ ስለዚህ ኸይድ ኩል ጊዜ ታንት ማልት እኮ ገርና ያይና ግን ነን ማልቱ ድማ ሆሙ እንዳገበርና ክንነብር ስለዘሎና የከዘኻኽረኩ ሐላፊነትና ወሰድና ጆም ዳውዳ ሆይ ተቃለ ላይ
ሲምፕል ግን ንኽነብሮ ቀሊል ደይኮነ ትምህርቲ ለኩም ኣለኹ ኢየሱስ ጎይታዬ ኩሉ ጊዜ ሰባት ከም ዝበልኩኹም ካብታ ውድቀት ጀሚርና ነቲ ክእረደለዎ ነገራት ኣብቲ ራይት ቦቱ ኣይኮንና ንደልዩ ንኻልኦት ኢና ንህቦ ሓደ ሰብ መፍትሕ ጠፊኣቶ ዳራ ይደል ነይሩ ገለ ሰባት ድማ ሕውስ ኢሎም እንታይ ደኣ ኮይንካ ኢሎም መፍትሕ ጠፊኡኒ ኢሉ መፍትሕ ጠፊኡካ በልገነ ዳልየካ ኢሎም ደልዮም በባሓደ በርቢሮማ መሬት ብብርኮም ተንበርኪሆም ፍትሽ ኣቢሎም ዳሕራይ ተጠራጢሮም አንተ ግን ኢሎም ሓቂ ኻዲኻ ብዝያዳ ጠፊኣትካ ዝመፍትሕ ርግፀኛ ዲኻ ኢሎም ኣይኮነን ኢልዎ እንታይ ደኣ መብራህቲ ኣብዚ ስለዘሎ ስለዝረአየና ኢለ እምበር በተጸማጁ ጠፊኡና ትመብራህቲ ግን ኣብዚ ስለዘሎ ንህይወትና ድማ ገለ ውድቀት ኣብዘይ ቦቱ ኢና ንደልዩ ገርመኩ ፌልድ ገበርናሉ ቦታ question ክግበር ዘለዎ ባዕለይ ግን ነዚ ወሲደ ንኻልኦት ይቦ ይካኣል ድማ ጅናብነት ኣብ ኳየር ገለ ጌጋ ኳየር ስለዘለኹ ተተረኺቡ ውድቀት ተተረኺቡ ኣብ ክንዲ ኣነ ዝብል ሰብ ናበይና ንወስዳ ቶም ኳየር መን እዮም እኳ ይፍለጥ ንኦም ኢኻ ትብል ኣብ ጊዜ ዓወት ክኸውን ከለኹ እታ ኳየር እንዳተዓዊታ ፅቡቕ ነገር እንድህመፅዩ ኳየርና እኮ ኳየርና ኳየረ በቃ ኳየርና ገለ ኢሉ ኢቭን ነታ ዓወት ወይ ምንም ኮንትሪቢሽን የብሉን 100% ተኸውን ኮንትሪቢሽን ዘለዎን በተዓወት በቃ ናቱ ገይሩ ይምካ ልክ ድማ ፌለር ዝመፀተላ ማዓልቲ ድማ ይወፅእ እንታይ ይኹም ገይርኩም እጂ ኳየርና ዝነበረት ታቋንቋ ኳየር ና ትጠፍእ እንታይ ይኹም ገይርኩም ገለ ና ሓዊሱ ገዛ እርሶ የእትዩ እኳ አይዛረብ JFK ጆን ኤፍ ኬነዲ እንታይ ኢሉ መስለኩም ዓወት ኢሉ አቦታታ ፓረንትስ ናታ ብዙሓት እዮም ኢሉ ውድቀት ግን ይልዋ ኦርፋን ይልዋ አቦ ይብላ አደ ይብላ ክትወት ከለኻ ሁሉ ሰብ ናቱ ከምዝ በቃ ናተይ በቸርች ደረጃ ተጣዊዝና ቸርችና ልክ ውድቀት ተመጽያ ግን ቸርችና ትብል ትጠፍ ቸርችኩም ወላ ክትከውን ትኽእል ዓወት አቦታታ አዴታታ ብዙሓት የሚሉ ውድቀት ግን ኦርፋን ያበቃ ድወስዳ ይል ናተይ ድብላ ይል نغن قوت جن مالت قوت دهونه هيوت كلونا فريام زغونه هيوت fruitful دهونه هيوت كلونا جن يهواتي نقولو عينت نجار عوض كم تسخلونا أبو لنا ودك أتون كم تسخلو أبو لنا in fact ندوم بنس أريو كن كي يدكبا جانا ناي choir member نهر كوينا تا choir كت قوت كلا نابا يكون كن كري يدكبا أني مسكوت يخفت زمس جنو سبات نخالوتي كبوم دلن بالكستوكويم كم سلازة جبروك زي أبيري باركم تأويتنا ودكات كم تخلوها مسكوت كاتا أز ميرر تجبرو مستوات تجبرو نأخاتري أبجيزي ودكات يخا نأخا خاطري أبجيزي عوض نخالوتي يخا كمان كتبوم دكبا ناي قوتات سبات بحريزي جن سبات كل جيزي نتا زودقنا الله نجر زي تعوضنا الله نجر نخالوت سبات كنوبو مينا ندل كن هو من غلينا دم ما قرمكم كن قوة نغلينا بحد نجر بمن تاي مسلوكم من قوة بيوة يكوننا من قوة أنا بزودك هو نخالص أبو قيسة جيل تكسكمو جيل تينس كسمو يخلي بزغ قوة تخلي قد دلوت أنا قرقن يبلون it will not change anything منهم أبيوة جن زلوت أنا قريبل زلوت رايد ما ريكونا خمانة تفوكس نبعلو نبكالبو تاسل زخدة كتقريو خمانة يدخل سلازم نبت بليم كاتخيل إننا بق أنا خسس كيت نبر سبكم يبق أنا خسس نخلوت النحبو قال يمكن نبر زدل هذا سو أي سبيت 5 عامته
الصواب أراد كيسو كرس جميرو الله بتاعم حامي مولو قال حنزا بري باللي فلت حلواتو حنزا حلواتو يتقفوا نا بر مسبلة تسمو جداليها تذكر دو يلوا ساون هو بحنزا نيرنا دينو ذكروا يلات جين تايكب لني انت بلت انت تصبيت انقال الدلي بالكن يلوا نغلو ودكات نغلو غستاي نغال سباتينا خنهبوم ندلي سبعين سبعين انتلنا أبتابت دلا ودكات أبتابت أبتحدارتي أزلا ودكات سبعين سبعين خهب سبعين سبعين كهب whatever تازم مسألكو زم سأقولكم كو نجراكو كدنا بكو يزقب أنيرو أب كلس أب ودكاتين أب أوتين سي مساء إنيركي we have been all back through this حليفنا أكو يخون دقب أنيرو إتن عوت تخون نات ناجرنا إتن ودكات كن خالينا خنهب ندلي ناي تبقصو موساد حنتي فورمولا لا زيا كبلكم مو كم تأنتو يزبلكونا حنت ناي مسحف قدوس example كيدنا كنود كل جزء دخنا فتعمل له ويدما events مالتيو نات event نهبو ملسلو قبره ملسلو شو result له وتصيت له هجي اتحلافينت موسى تبغزو موسى تبحال ابزا قبره ملس response مالتيو نابنت ابز لنقنا ካብ ቁጥጥርና ወጻይ ንሁላት ናስ ሓደ ፍጻመ መጽይሎ ኢቨንት መጽይሎ ኮቪድ-19 ደባሃል ንናይ ኩላትና ህይወት ኢንተራፕት ድገበር አሻሃት ቀቲሉ ሚሊየንስ ያህሚሙ ቢሊየንስ ድማ ዓለም በዓለማ ድማ ናብራና አፌክት ገሩና እጂ እዚ ፍጻመ እዚ ንማንም ሰብ ከየዳልወ ንሁሉ ሰብ ይመጽ ሪስፖንድ ናይዝግን أنت عينت ملاش تهبوجن ناتك يفعله هذا عينت ملاش هاي تبنيها سلازي هجي اتحلافي الند وصل سب نجر كما تسخلو نت نجر زهبو ملاش يزح السبنبر بزعبات فتس آمنا زمزم كم سلازو خونه كوي قليلو أينبرن النابغة هي أينبرن وحلافي الند يوصل تبغزو يوصل يسوع كريستوس قويته أب جبسي تن أثرت فردتات كما تقولوا نموسين نفرقون إن تفعل عليه نجارات يوم كين تتعمرات ناخونا ناقص على خير كله أمنات موسين أهرون نتوم دك إسرائيل أمناتهم حاف ندابلي كيد زي أبير مسان هالله فرقون جن لبون ناتهر رأي خير تفتح ما حدا نحدا لبوخة الروح الله نحدا جن أمناتو حاف ندابلي سخيد زغونا يغون عينات أبيوتنا زمت سفت سامي أب كل التسب هذا عينات كون خير ملاش جن نناتك تايب لوس زا صحي حانتي نتأسمي ميل تتقبل نمدرك جن تنقطع تترو مليسو تصحي جن حانتي سلازي تزغون هذا نجر جن أنت عينات ملاش نهب جن أبو يتحلافي النت ماله تي responsibility تي accountable مغان تي proactive مغان 100% responsibility كمالت بعلا إنجليش كو response نمهاب نتفتسامة able مغان ability كوي كما عينات ملاش تهبوي تقدي دهونا يكون عينات نجر كمات أبيوتنا يخلو كم سجز بالكهم عينات أب ألم زمت عينات COVID-19 عينات نجارات نايسب كله جن ما نم زي وصدل كأكو نجارات لو تقمت أبي وترى فرغ مت سكسس كمت زقبرون نجاركو علوكو انتهي تيلكم مني ما نم حساباتي أتيو إذا حساب زبلنيل ما نم أتيو إذا رأي imagine giver إلو دقد دنيل دغنا يكون كناتات يمسح ولا خسر خليه ولا قل خون خليه أب حساباتي أتيو زقطة سرنيل
አብናተ ኢማጂኔሽን አትዩድ አስረኒል as long as እግዚአብሔር ንዝሐበና እዚ ነገራት እዚ ፖዚቲቭሊ ከም ትዝግባ ነትኩነታ ዝምጥ ነገር እንደርጌርና የሆነ እወት እጅ ዝመጽ የለምሽ ገለኮ 7 እጅ ሚሊዮነር ከሆነ ዝመጽን ሁላት ነው ንገለ ግን ከአፍቲ ሞኻልፍ ሚሊዮነር ቢሊዮነር ከሆነ አታሊዱና ጭብርብሩን አይቆን እንደብለኩም ወይ ግሪድ አይቆን እንደብለኩም ደለው ነተ ኦፖርቹኒቲ ግን ሲዝ ይገብሩ ይጥቀመሉ ገሊው ድማ አንተ እዚ ኢኮኖሚና ከምዝ ኮይኑ እንዲሁ ከምዝ ስለዚ ተገብረ ገለ አማሪሩ ይሐልፍ እቲ ገለ አማሪሩን ዘሐለፈሉ ጉዳይ ገለ ግን ሐላፊነት ወሲዱ ይእወተሉ ነትናቱ አድቫንቴጅ ንጽብቁ ይገብሩ ሐላፊነት ሙሳድ በጣም ያገዳሲው ንኽን እወት ይገብረና ኦኬ አንተ ዝበልኩሁም ናይ ባይብል ኤግዛምፕል ክንወስድሞ ክንውድ ናይ ሳኦልና ናይ ዳዊት ህይወትኔ ባጭሩ ሪኢና ክንዛዝም ዝደሊ ሳኦልን ዳዊትን ዞም ክልተ ቀዳሞትና እስራኤል ነገስታት እንታይ ትፈልልዩ ዳዊት እውት ሳኦል ድማ ከም ዳዊት እውት ደይኮነ አይነት ህይወትን አመራራሃን ይህሊፉ ዝኸደስ በመንታይ ምክንያቱ እንደር ኢልና ዳዊት ወዲቁዩ ከማን ጠዋዋ ኢሉ ይጽቡቅ ገሩ ካብ ሳኦል ዝገደደ ከውን ኸሊቱ ወድቀቱ አማእኸሎም ግን ደሎ ፍልሊ ሓደ እዚ ዝመስለና አይ ሳኦል ሐላፊነት ድባል አይወስድን ዳዊት ግና ሐላፊነት ይወስድ ካብ ሳኦል ክንጅምር ክልተ ኤግዛምፕል ናይ ሳኦል ክልተ ድማ ናይ ዳዊት ከበኩም ቀልጠፊላ ሳኦል ቀዳማይ ሳሙኤል ምዕራፍ 10 ሓደ እቲ መስዋዕቲ ንሳሙኤል ከይተጸበዮ መስወአ ሳሙኤል መጽዩ ሓቲትዎ ሳሙኤል ድማ ኢልዎ እንታይ ግብሩ ገበርካ ብሎ ሳኦል ከአ እቲ ህዝቢ ካባይ ፋህ ክብል ዝበለ ከም ዝበለ ንስኻ ድማ በተን ተመደበ ማልታት ከም ዘይመጻኻ ፍልስጤማውያን አሚክማሽ ከም ተአከቡ ሪኤሁሞ ፈሪሄስ በቃ ሰዋአሁ ወይ ንምንታይ ሰዊኻ ክብሎ خلص ይቅሬታ እወ ኢሉስ ናቡ ኦን አይኮነን ጌርዋ ሓዳነት ህዝብ ወቀይስዎ እቲ ህዝብ ፋሂሉ ካላ አይደማ እስኻ ደንጉኻ ሱኮ መጽዩል ምእጋዝ ዝሰአነ ሳኦል እንበር ሳሙኤል ዳመጽ ስለዚህ ሳኦል እንታይ ይድገብር ንውድቀት ንኻለ ሰብ ይህሊፉ ድህባ ሐላፊነት አይወስድን ሪስፖንሲቢሊቲ አይወስድን ናተ ኢሉ አይስከማን አይወስዳን ካላ ኤግዛምፕል ናቱን ራይ ምዕራፍ 15 ድማ ሳሙኤል ቁጥር 15 ናአማሌቃውያን ፈጽም ካጥፋዮም ተባሂሉ ግና አብ ክንድ ደጥፎም ሂዙ መጽዩ ገለ ንብረቶም ዘለዎም ኩሉ ነገራት ናይ አማሌቅ ደበለ አጥፍ ያኔራታ ተዛት ንሱ ግን ሂዙ መስመጸ ሳሙኤል መስሐተቶ ከምዚሉ መልሱሉ ኢሎም ይፈጽምና ለምንልናባ ናባብላህ በቃ ነህናው እንነሳ ሕጅ ተዝብልኮ ታሪክ ምተለወጥ ከሙ ግን አይገበረን አንጻሩ ዳዊት ድማግሪ ዳዊት ግን ሐላፊነት ድወስድ ሰብ አይነው ዳዊት ካብ ሳኦል ሐዲሙ ኸይድ ከሎ በቤተ መቅደስ ይሐሊፉ ዳርያብት ቤተ መቅደስ ሐሊፉ እቲ ሊቀ ካህን እቲ ካብ ጎልያድ ክሳይ ዝገበሮ ሰይፍ ሂቡ ወንጀራ ሂቡ ወምነቶም ምሱ ዘለው ገለ ይሐሊፉዎም ማለት እዩ እዚ ኮይኑ ምስ ሐለፈ ዳህራይ ሳኦል ሰሚኡ በቶም በቤተ መቅደስ ከም ዝሐለፈ ስቶም ካህናት ድማ ዝብላዕ ከም ዝሐብዎ ሰይፍ ከም ዝሐብዎ ገለ ምስ ፈለጠ ሳኦል ጸዊኡ ነቶም ኩሎም ካህናት እንታይ ገይርዎም አቅትልዎ 85 እንተ ዘይተጋጊየ ካህናት በታማ አልተቲአ ሳኦል ቀትሉ ዳህራይ ነዚ ዜናዚ ናይ ተሊቀ ካህን ወዱ አብያታር ናብ ዳዊት መጽዩ ነጊርዎ ዳህራይ ናይ ዳዊት ምላሽ ራእይዎ በጣም ደስ ትብለን ምላሽ ትገርም ድማ ምላሽ ዳዊት ድማ ንአብያታር ከምዚልዎ ዶኤግ እቲ ኤዶማዊ አቡ ኸሎ ዶኤግ እቲ ኤዶማዊ እንታይ ክገብር ኣብ ቤተ መቅደስ ተረኺቡ ባዕሉ ሕቶ ይባይዘው ትምህርቲ አይኮነን እንበር
ሓደ ኤዶማዊ ኣብቲ ቤተ መቅደስ ተረኺቡን ዳዊት ድማ እዚ ኤዶማዊ እዚ አቡ ምህላው ሪኤ ነረ ኢሉ ይተጣዘል ዳራዩን ንምቅታል ቶም ካልኦት ኮ ናይ ሳኦል ሰባቱን ኮ ንካህናት ቀተሉ ምስ በሎም ሳሃል ኖ ፈሪዖም ኣብ ልዕል ካህናት ሲ ሰይፍ ከልሉ ኢዶም ከልሉ አይደለም እዚ ግን መጽዩ ቀተልተል አቢሉ ገለ ጊዜ አብይወትና ዝጠብቁ ሰባት እግዚአብሔር በኢየሱስ ክርስቶስ ስም ይልግሰልና ሃንስ አድማ መስለገሱ ድማ መሊስና ንበኪና አምላክ አንተ ይፈልጥዩ ካብይወትና ንመን ከም ዘለለልካ የለለልና ኢየሱስ ጎይታዩ እና ዘይተገበኦ ሰብአይ ኤዶማዊ ሃደ ኔሩ አቡ እንታይሉ ሹን ሀብት ነገር ይቀጥል አቡ ኸሎ ዝንሳኦል ርግጽ ከም ዝነግሮ ሹም አልተፈሊጠይ ታተገርም ዘረባ ዚያ ንሁለን ነፍሳት ቤት አቦኻ ምክንያት ሞተን አኔ አይገርም ዳዊት አብያታር አቦይ ቀተልካ ካህናት አቅተልካ ይሉ አይከሰሱ እግዚአብሔሩን እስኻይኻ አይበሎ ባሉ ግን ኖ ተማልትቲአ ምሻለው ውሽጥ ኸና ነገረካ ገለ ዝልል ዝበልናየን ነገራት ከምዚ አና ብዙ ጊዜ ሆይነለሁ ተረዲአትን ነየር እንደ አክሽን አይወሰድኩን ሻኸም ዘይ ገበርኳን ድብላ ነገር ስለዝነበረቶ ምክንያት ሞት ዞም አቦኻን ቶም ካህናትን አና ኢሉስ ተሰኪሙ ወሲዱ ሪስፖንሲቢሊቲ ማለት እዚ ውድቀት መጽዩላጅ ጌጋ ተፈጥሩል ሳኦልዩ መባልኮ ቀላልያ አንተ ከመይ አይነ ንጉስ ይዚ ገሌልካ ንሰብ ምክሳስ ሙቃስ እኮ ታሰቀለለት እኮ ነገር ባይዘው ወይሰብ ኩሉ ጊዜ አብቱ ዝግቦ ኸማና ይኮን እንደወቅስ ኮወቅስ በቃ ቀላልያታ ሰብአይ ደገ ይወጽሙ እዛ ሰበይት እዚ አታጸሊላትና እኮ ይሉ ይወቅስ ደገምስ ወጽ ገዙ መስዓት ወድማ አታዞም ስራህና ገሌሉ ነሳበይቱ በዛባ ስራህ ይማረረላ አብገዛ ንሰበይቱ አብክንድ ንሰበይቱ ተዛረባ አብስራህ ድማ አብክንድ ንስራህ ነተ ሐለቆ ዲዩ ነተ ቦስ ዲዩ ገለ አብክንድ ተዛረቦ ነቲ ዘይከውን ናብዚ አምጹ ይዛረብ ስለዚህ ዳዊት ከሙ መባል ይኸል ነሩ አታዝ ሳኦል እኮ ከመይ አይነት ይገለ መባል ይካል ነው ነገር ግን ዳዊት ከሙ አይገበረ አነ ስሚ ናተ ሐላፊነት ይነሩ እዚ ስለዚህ ዝሆነ መእዋት ከመጽንተ ሆይኑ አብይወትና አብዝሆነ ዝግበር ነገራት ንሰብ አይነ ጥበቀሉ ንሰብ አይነ ሐቦ አይነ ዝግሮ እትዝሚ አኖ ሎማልቲ ቀሊል ግን ቻሌንጂንግ መልእክቲ ከም ዝሆነ ይረዳአንሉ ግን አምላክ ረዳአና ህይወትና ድማ خلوت ኢየሱስ ጎይታይ ተኻለይት ድማ ካብ ዳዊት እንወስዳ ማለት እዩ ዳዊት ህዝብ ቆጽሩ ምሽ ህዝብ ምስ ቆጸረ ዳራይ እግዚአብሔር ከቀጽ ጀምሩ ዳዊት አቡን ታይሉ መስለኩም ድማ ህዝብ ተፈራ ተመቅታል ተሞት ናብተ ህዝብ ምስ መጸስ ዳዊት ናብ አምላክ ድጸልያ ጸሎት ትገርም ጸሎታል አምላክ ይሉ ድበደልኩ ድተጋጉ ዝገበርኩ አነ ንምንታይ እዚ ህዝብ እዚ ይመውታል ሐላፊነት ድወስድ ይነሩ ዳዊት ንኻል ዘይህብ አህሊፉ አስጊሩ ዘይህብ አውን ድገብሮ ላኽርዳአና ኣብ ህይወትና ንዝኸውን ዘበለ ሁሉስ አውን ክንገብሮ ኣብ ካልኦት ሂብና እንታይ ሞለውጥ የምጽ ለውጥ ዝመጽ ግን ድህር ወሲድና እዩ ጎይታና ኢየሱስ ክርስቶስ ባሉኮ ዝደ ይኮን ንገሩልና ጎይታ ዝወደቅና እኮ ዘጥፋና እኮ ነህና ኢና ባዓላቶም የም አይትብላ ካብት ዝብሃል በሊኦም አሚጾም ሕጋ አፍሪሶም ተሐላሊፎም ኣብ ኃጢያትን ኣብ እልወትን ኣብ አመጻን ክነብሩ ዝወሰኑ ንሶ በሉ ባዓለኹም ውጽዋ እንተ ዝኸውንሲ መን ምወጻን እዩ ጎይታ ግን ንዘይጠፍኦ ኸማን ምንም ንዘይገበሮ ኸማን መጽዩ ኣብ ክንዳና ሐላፊነት ወሲዱልና ተሰኪሙ ኃጢያትና ሁሉ ጾረ ኣብ መስቀል ንሱ ክስቀል ከሎስ ንሱ ስለና ኃጢያት ኮነ ተጻደቅ ምንም ኃጢያት ደይብሉ ካብ ጎይታ ንማሃሮን እዚ ስለዚህ ናይሎም ማለት መልእክተይ ዚያ ሐላፊነት
ንውሰድ ንምእዋት ሰክሰስፉል ንምዃን ብፍረ ክንምላእ መታን ሓላፊነት ንውሰድ ዕብራውያን 12 ቁጽሪ 2 ናብቲ ሕፍረት ንኢቑ ናይ ጎይታ ኣብ ቅድሚኡ ዘሎ ሓጎስ እናረኣየ እቲ መስቀል እንታይ ገበረ ተዓገሰ ወሲድዋ بدهرة مسكال ناس لا دمت صفر سلزل እግዚአብሔር ክረድ አና እዛ አይነት ህይወት እዛ አይነት አታሳስባ እዛ አይነት አካሂዳ አብ ህይወትና ከበዝህ ንጸልይ እግዚአብሔር አምላክ ተመስገነ ይሁን ኩላትና ርዕስና አድናብልና እግዚአብሔር ይባረክ ንጸልይ ሃሌሉያ نسأل እግዚአብሔር አምላክ ተመስገነ ይሁን ጎይታ ረዳአን በልወስኪ ጎይታ ረዳአን እግዚአብሔር ይመስገን ሃሌሉያ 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 ሐላፊነት ዝወስድ ሰብ ሐላፊነት ዝስማዓን ሰብ ናብ ካልኦት ዘይልግብ ዘይጠብቅ ሃሌሉያ ንገዛ እርሰይ ግን ሐላፊነት ዝወስድ ሪስፖንሲብል ዝኸውን ሃሌሉያ ሰብ ከኸውን መታን በኢየሱስ ክርስቶስ ስም ሃሌሉያ ይልኩም ጸልዩ እግዚአብሔር አምላክ ይመስገን ናይ ሞዳታ ሐጽር ጸሎት ጸሊና ክንወዲና እግዚአብሔር ይባረክ አብዘለኩም ሰባት ኩላትኩም ካብዘለኩም ተስሙ እግዚአብሔር ይባርኩም የዳውና አብልብና ጽኢና እንጸልይና እግዚአብሔር ይመስገን ሃሌሉያ ሐጽር ጸሎት ንጸልይ እግዚአብሔር ይባረክ ሃሌሉያ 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 ለውጥ እን እግዚአብሔር አካሂደይ አተሐሳሰባይ ለውጥ እግዚአብሔር ሃሌሉያ መንገደይ ለውጥ እግዚአብሔር አራአያ ይለውጥ እግዚአብሔር ፓራዳይም ሽፍት ለማልቲ በኢየሱስ ክርስቶስ ስም ይሁን እግዚአብሔር አምላክ ይመስገን ለውጥ እን እግዚአብሔር ለውጥ እን እግዚአብሔር ለውጥ እን እግዚአብሔር ካብክሲ ሃሌሉያ ካብለም በኢየሱስ ክርስቶስ ስም ከወጽ ሐላፊነት ዝወስድ ሐላፊነት ድስሞሰብ በኢየሱስ ክርስቶስ ስም ከኸውን መታን እግዚአብሔር አምላክ ረዳአኒ በዚ ኤሪያዚ እግዚአብሔር አቦ የእብየኒ ሃሌሉያ የእብየኒ እግዚአብሔር ፍረዘለው አወት ዘለው ህይወት ከነበር መታን በኢየሱስ ክርስቶስ ስም ሐግዘን እግዚአብሔር ደግፈን እግዚአብሔር ረዳአን እግዚአብሔር ሃሌሉያ በኢየሱስ ክርስቶስ ስም ሃሌሉያ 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 ንጸልይ እግዚአብሔር አምላክ ይመስገን ከገዛ ዘለኹም ንጸልይ ሃንታ ሐጻር ጸሎት እግዚአብሔር ይባረክ ንጸልይ እግዚአብሔር ይመስገን ኩላትና እግዚአብሔር ይባረክ ሃሌሉያ ንጸልይ የዳውና አብልብና እምቢርና ንጸልይ እግዚአብሔር አምላክ ይመስገን እግዚአብሔር ከቀይረና እግዚአብሔር ክልውጣና አተሐሳስባና ክልውጥ አካይዳና ክልውጥ አራአያና ክልውጥ እግዚአብሔር ሃሌሉያ በኢየሱስ ክርስቶስ ስም ንጸልይ ሃሌሉያ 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 እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደግምና ነመስግነካለና አሜን ክብር ሁሉ በሽም ኢየሱስ ክርስቶስ ናአኻ ይሁን አሜን ጎይታ ሐላፊነት ዝወስዱ ሰባት አሁን ድገብሩን ነገራት እግዚአብሔር ተበግሶ እግዚአብሔር ዘለውም ሰባት ክትገብረና ታሳሰባና ክትለውጥ እግዚአብሔር አቦ አራያና ክትለውጥ እግዚአብሔር አቦ በኢየሱስ ክርስቶስ ስም ልመነካለሁ አሜን ናብካሎት ካምስጋር ካብቅ ካብ እግዚአብሔር አቦ ናብካሎት ካሙሳድ ካምክሲ በኢየሱስ ክርስቶስ ስም ከተውጻና እግዚአብሔር አቦ ይልመነካለሁ ግና እግዚአብሔር አምላኬ ከም ዳዊት እግዚአብሔር አቦ አነ እንብል ሰባት ከነጥፍ ኸለና ነገራት ከኢኮኑ ኸለው ከወድቁ ኸለው እግዚአብሔር ከበላሸው ኸለው እግዚአብሔር አቦ መታን ለውጥ ከነምጽኸነ ለእሎም መታን እግዚአብሔር አምላክ በኢየሱስ ክርስቶስ ሪስፖንሲቢሊቲ ንወስድ ሰባት ክትገብረና በኢየሱስ ክርስቶስ ስም እልመነካለሁ ኩሉ ክብሪ ኩሉ ምስጋና በሽም ኢየሱስ ክርስቶስ ናአኻ ይሁን እግዚአብሔር አምላክ ይባረክኩም አሜን ጸጉ ይብዛልኩም ሰላሙ ይሃብኩም ሰሙንኩም በስም ኢየሱስ ክርስቶስ ተባረከ ይሁን አብትኸድዎ ዘበለ አብታዓትዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ደገ ጸላእትኩም ውረሱ ብርሃንኩም መመሊሱ ይድመቅ ህይወትኩም ቤትኩም ደቅኩም ሀዳርኩም ናትኩም ዝሆነ ዘበለ ነገር ሁሉ
በአምላክ ዝተሐለወ ይሁን ገጽ እግዚአብሔር ይብራሃልኩም ሰላም አምላክ ይብዛሃልኩም ኢየሱስ ጎይታ ይወዲናለና ተባረኩ